ኣይፋሚን ወይ ትፈልጦ። ሓቋፊት ኩላትና ንህልምና ውህደት፣ ብጅሆ ህዝብና ኣብ ደገ ኣብ ስደት፣ ዕድል ተጠቂምና ከነኻዕብት ፍልጠት፣ ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ክትሓቁፍ፣ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ፣ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ንህልምና ውህደት፣ ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም ክቡራት ተዓዘብትና፣ እንቋዕ ናብ መደብ ማህፀን መጻኹምና። ሎሚ ምሸት ከዓ ሓድሽ ጋሻን ብሓድሽ ኣርእስቲ ክነምስእ ኢና። ማህፀነኩም ከዓ ብዝከኣለኩም ሸር ክትገብርዎ ንኩሉ ክባፃሕ ምእንቲ። ብዛዕባ ድሕነትን ሓለዋን ቆልዑ ኢና ሎሚ ምሸት ክንዕልል ምስ ሓውና ፀጋይ። ባዕሉ ከዓ ነብሱ ከላልየና እዩ። ፀጋይ ሓወይ፣ ከመይ ኣምሲኻ? ከመይ ቀኒኻ? ብዝከኣለካ ነብስኻ ኣላልየና። የቐንየለይ። ሚዩት ኢኻ ዘለኻ። ሰላም ሲሳይ ሓፍተይ፣ ከመይ ኣምሲኺ? ያ፣ ናይ ብሓቂ ደስ ዝብል መደብ እዩ። ኣብዚ እስኻ ዝሓዝካዮ ነገር ክጠቅም ይኽእል ኢልኩም ብምዕዳምኩም ከመስግነኩም ይፈቱ። ነቲ ኩሉ ትገብርዎ ስራሕ ከዓ ኣዝየ ዘድንቆ ማለት እዩ። ብምቕፃል እምበኣር ኣነ ፀጋይ በረኸተኣብ ወይ ከዓ እቲ ቀንዲ ኦፊሻል ሽመይ ፀጋዝኣብ እዩ ማለት እዩ። ፀጋዝኣብ በረኸተኣብ ይበሃል። ኣብ ዓዲ እንግሊዝ ከዓ ይቕመጥ ማለት እዩ። ንድሕረ ባይታይ ዝምልከት፣ ዌል፣ ከም ኩሉ ኣብ ኤርትራ እየ ዓብየ ማለት እዩ። ኣብ ኤርትራ፣ ብኤርትርኡ እኳ ደኣ ኣብ ገጠር ማለት እዩ። ግን ንትምህርቲ ንብዙሕ ግዜ ኣብ ከተማ ነይረ ማለት እዩ፣ በስመራ። ናይ ቀዳማይ ዲግሪ ካብ ኣስመራ ዩኒቨርሲቲ ብቢዝነስ ማኔጅመንት ተመሪቐ ማለት እዩ። ኣብ ኣስመራ ዩኒቨርሲቲ እውን ቁሩብ ዓመታት ከም ቲችንግ ኣሲስታንት ኮይነ ሰሪሐ። ድሓር ከዓ ንካልኣይ ደረጃ ትምህርቲ ንወፃኢ ከይደ ማለት እዩ። ብቢዝነስ ማኔጅመንት ማስተርስ ኣቢለ። ኮይኑ ግን ከም ኩሉ መብዝሕትኡ ኤርትራዊ ማለት እዩ ንስደት ኣምሪሐ። ኣብ ዓዲ እንግሊዝ ከዓ ምስ መጻእኹ፣ ዳርጋ እቲ ዝበዝሕ ግዜ ዝሰርሓሉ ዝነበርኩ ምስ ስደተኛታት ዘራኽብ ጉዳይ ማለት እዩ። ከም ኣማኻሪ ኣብዚ ናይ ቤት ምኽሪ ስደተኛታት ዓዲ እንግሊዝ ኣብኡ ንተወሰነ ግዜ ሰሪሐ። ድሓር ብኡ ኣቢለ ዳርጋ እቲ ቀንዲ ዝተምሃርክዎ ገዲፈ ናብ ሓድሽ ፊልድ ኣትየ ማለት እዩ። ሶሻል ወርክ ከዓ ንእግረ መንገደይ ድሓር ኣብ ዓዲ እንግሊዝ ናይ ማስተር ሶሻል ወርክ ገይረ ማለት እዩ። ብድሕሪኡ ከዓ ዳርጋ ንሓለፈ 8 ዓመት ብውሕድ ይኸውን ከም ኳሊፋይድ ኮይነ። ቅድሚኡ እውን ዳርጋ ትሰርሖ ነበርኩ ኩሉ ምስ ሶሻል ሰርቪስስ ዝተኣሳሰር እዩ ነይሩ። ግን ዝሓለፈ 7 8 ዓመት ከዓ ከም ሶሻል ወርከር ኮይነ ይሰርሕ ፀኒሐን ኣለኹን ማለት እዩ። በዓል ሓዳርን ኣቦ ሰለስተ ቆልዑን እየ ማለት እዩ። ኣብ ለንደን ከዓ ይቕመጥ። ታንክ ዩ፣ የቐንየልና ፀጋይ ሓወይ። ብጣዕሚ ኣገዳሲ እዩ ኣብቲ ሕብረተሰብና ሲ ነቲ ናይ ሓለዋ ቆልዑ ድዩ ናይ ድሕነት ቆልዑ ዝሰርሕ ሰብ ክትሪኦ ከለካ ደስ ትብል እዩ። ብጣዕሚ ዝነኣድ ነገር እዩ። እሞ ናብ ሕቶና ክንሓልፍ ተኮይንና ሲ፣ ካብቲ ናትካ ኤክስፔሪየንስ፣ ካብቲ ናትካ ተመክሮ ሲ ሓለዋ ወይ ከዓ ድሕነት ቆልዑ ሲ እንታይ እዩ? ኣስፍሕ ኣቢልካ ቁሩብ ተትነግረና ደስ ምበለኒ። ያ፣ ሕጂ ሓለዋ ወይ ድሕነት ቆልዑ፣ በደል ኣብ ልዕሊ ቆልዑ፣ ብሓፈሻ፣ ኣይ ቲንክ ኩሉ እቲ ናቱ መሰረት እቲ ናይቶም ቆልዑ መሰላት እዩ ማለት እዩ። ሕጂ ሓደ ቆልዓ ህይወት ካብ ዝዘርአ ጀሚሩ፣ ካብ ወዲ 24 ወርሒ ኣብ ከብዲ ካብ ከሎ ጀሚሩ ሓደ መሰል ኣለዎ ማለት እዩ። ኣብ ልዕሊ እቲ ወላዲ እቲ ብእግዚኣብሔር ዝተዋህቦ ተፈጥሮኣዊ ፍቕሪ ኣብ ልዕሊ ውላዱ ማለት እዩ፣ ሓልዮት ኣብ ልዕሊ ውላዱ፣ ተወሳኺ ከዓ ብሕጊ ማለት እዩ፣ እቲ ቆልዓ ከዓ ናቱ መሰል ኣለዎ ማለት እዩ። ሕጂ እቲ መሰላት ዝበሃል ካበይ ይመፅእ እንድሕር ኢልና፣ እቲ ናይ 1989 ናይ UN ወይ ከዓ ናይ ሕቡራት ሃገራት ውዕል ህፃናት ዝበሃል ኣሎ ማለት እዩ። ሕጂ እዚ ውዕል ህፃናት እንታይ እዩ እቲ ናቱ ቀንዲ ዘተኩረሉ ማለት እዩ? እቲ ነቶም ህፃናት ናቶም መሰል፣ ናቶም ቁጠባዊ፣ ሲቪላዊ፣ ማሕበራዊ፣ ባህላዊ፣ ፖለቲካዊ፣ ኩሉ እዚ ናቶም መሰላት ናይቶም ቆልዑ ብዝርዝር ኣቐሚጥዎ ኣሎ ማለት እዩ። ኣብ ልዕሊኡ ከዓ ኩሉ ዓቕሚ ኣዳም ዝኣኸለ ማለት እዩ ሰብ፣ ወላዲ ይኹን ካልእ ዜጋ፣ ምስቲ መንግስቲ ተሓባቢሩ ከዓ ነቲ መሰል እቲ እቶም ቆልዑ እቲኦም ክረጋገፀሎም፣ ክነብርዎ ከዓኒ ይእዝዝ ማለት እዩ። ሕጂ እቲ ናይ ውዕል ናይ UN ኮንቨንሽን ወይ ከዓኒ ውዕል መሰል ህፃናት ዝበሃል 54 ዓንቀፃት ኣለዎ ማለት እዩ። ካብቲ 54 ዓንቀፃት ሕጂ እተን ኣርባዕተ ኣለዋ ቀንዲ ተባሂለን ዝጥቀሳ ማለት እዩ። ሕጂ እቲ ሓደ ካብቲ ሓደ በሊፁ ዘይኮነ፣ እተን ኣርባዕተ ሲ ዳርጋ ነቲ ካልእ ኢንፎርስ ዝገብራ ወይ ከዓ ንክትግበር ዝሕግዛ እየን ማለት እዩ። ዘተባብዓ እውን እያ። ወይ እውን ክትግበር ከሎ ከመይ ክትግበር ኣለዎ ዝሕግዛ ደኣ እምበር ነቲ ካልእ በሊፀን ወይ ከዓ ነቲ ካልእ ገዲፍና ናብኦን ንዐን ጥራሕ ንገብር ማለት ኣይኮነን። ሕጂ ንዓያተን ክዝርዝረን ደስ ምበለኒ ማለት እዩ እንድሕር ደኣ እወኒ ዘርዝረን ወይ ኢምፖርታንት ኣድላይ ኣገዳሲ ስለ ዝኾነ ሓቅኻ ያ ዘርዝረና ደሓን። ሕጂ እተን እታ ቀዳመይቲ ዓንቀፅ ካብተን ስፔሻል ትበሃል ሕጂ ዓንቀፅ 2 ኣላ ንኣብነት። ሕጂ እዚኣ እንታይ ትብለና ማለት እዩ? ናን ዲስክሪሚኔሽን ወይ ከዓኒ ብዘይ ኣፈላላይ ንኩሉ ቆልዓ ትምልከት ማለት እዩ። ሕጂ ኩሉ ቆልዓ ቀይሕ ይኹን ፀሊም፣ ሓፂር ይኹን ነዊሕ ብዘየገድስ ኣበይናይ ሃገር ኣበይናይ ቦታ ይቕመጥ እዚ መሰል እዚ ይምልከቶን ብኡ መጠን ከዓኒ ብዘየገድስ ናቱ ድሕረ ባይታን ካልእ ናቱ ባክግራውንድን ከዓ ክረኽቦ ይግብኦ ይብል ማለት እዩ። እቲ ካልኣይቲ ከዓኒ ዓንቀፅ 3 ከዓኒ ቤስት ኢንተረስት ናይቲ ቆልዓ ወይ ከዓኒ ናይቲ ቆልዓ ረብሓ፣ ዝኾነ ዝግበር ውሳኔ ብወለዲ ይኹን ብካልኦት ኣካላት ዝግበር ውሳኔ፣ ነቲ ቆልዓ ዝምልከት ውሳኔ ነቲ ቆልዓ ረብሓ ናይቲ ቆልዓ ዘቐደመ ክኸውን ኣለዎ። ወላዲ ናቱ መሰል ኣለዎ፣ ካልእ ናቱ መሰል ኣለዎ፣ ብዘየገድስ ነዚ እቲ ውሳኔ ክውሰድ እንከሎ ነቲ ቆልዓ ዘርብሕ ድዩ እቲ ውሳኔ እዩ እምበር ነቲ ወላዲ ዘርብሕ ድዩ ወይ ነቲ ወላዲ ክሃስዮ ድዩ ወይ ነቲ መቕርብ ድዩ ካልእ ዘሎ ኣብኡ ኣብ ግምት ዘእተወ ዋላ እንተኾነ ግን እቲ ናይቲ ቆልዓ ረብሓ ንኩሉ ይዕብልሎ ማለት እዩ። ስለዚ እዚኣ ከዓ ተቐዲ ሓንቲ ካብኣተን እያ ማለት እዩ። ካልእ ላይፍ ሰርቫይቫል ኤንድ ዴቨሎፕመንት፣ መሰል ምንባርን ዕብየትን። ሕጂ ዝኾነ ቆልዓ ካብ ወዲ 24 ወርሒ ትንፋስ ኣለዎ ሰብ እዩ ማለት እዩ። ተወሊዱ ክሳብ 18 ዓመት ስጋዕ ዝኸውን ዘሎ ንክነብር ብሓፂሩ መሰል እዩ። ንክነብር እንዳነበረ ከዓ ንክዓቢ እቲ ዝግብኦ ከም ሓደ ፍጡር ከም ሓደ ሰብ እቲ ዘድልዮም ቀረብ ወይ እውን ምክንኻን ወይ እውን ጉስነት ክግበረሉ መታን ይነግረና ማለት እዩ። ስለዚ ዝኾነ ከምቲ ኣብ ዋላ መፅሓፍ ቅዱስ ዝብሎ ሲ ሓንቲ ህይወት እታ ዝፈጠራ እግዚኣብሄር ጥራሕ እዩ ዝወስዳ ኢና ንብል ማለት እዩ። መፅሓፍ ቅዱስ ምሽ ኣብዚ እውን እቲ ቆልዓ ብምንም ተኣምር እታ ዝተዋህበቶ መሰል ምንባር ዝኾነ ክወስዳ ኣይክእልን እዩ። ክወስዳ ኣይክእልን እዩ ጥራሕ ዘይኮነስ ንክዓቢ እቲ ናቱ ፖቴንሻል ሪያላይዝ ንክገብር ወይ ከዓ እቲ ናቱ ዓቕምታት ወይ እውን ክበፅሖ ዝኽእል ክገብሮ ዝኽእል ነገር ንክገብር ደገፍ ክግበረሉን ክምዕብል ከም ዘለዎ እያ ትነግረና ማለት እዩ። ብድሕሪኡ ካብ ዕርባን ኣብዚኣ ሓንቲ ሕቶ ኣላ ንፀጋይ ሓወይ፣ ካብ 24 ሰሙን ኣብ ከብዲ ድኡ ከሎ ጀሚሩ ማለት እዩ ሓቀይ? 24 ወርሒ ስለ ዝበልካ እዩ። 24 ሰሙን ሰሙን ገና ኣብ ከብዱ ኣዲኡ ከሎ ጀሚሩ እዩ እቲ መሰሉ ዝጅምር ማለት እዩ። ኤግዛክትሊ። ሹር ክኸውን ኢለ እየ። ኤግዛክትሊ፣ ፅቡቅ እያ፣ ናይ ብሓቂ ፅቡቅ ኣሪምክኒ እያ። ካብ እግሪ እንታይ ዝበሃል፣ ካብ እግሪ ኣፍ ዕንቅፍ ድዩ ዝበሃል? ኖ ደሓነይ፣ ኣይ ከረጋግፅ ኢለ እየ። ተረዲኣ እንዲያ እታ ነገር፣ ግን ነቲ ሕብረተሰብና ዝሰምዓና ከዓ ስለ ደሎሲ ካብ 24 ሰሙን ካብታ ከብዲ ድኡ ጀሚሩ ማለት እዩ። ገና እኳ ሰብ ኮይኑ ከይተሓቆፈ ከሎ። ኤግዛክትሊ። ሕጂ ንኣብነት ኣብዚ ሲ ክንብሎ ንኽእል፣ ንኣብነት እንድሕር ታደ ብግቡእ ነቲ ነብሰ ፆርነት ሒዛቶ ዘላ እኳ እንድሕር ደኣ ብግቡእ ንዑ ድሃሲ ነገር እንድሕር ትገብር ኣላ ሲ፣ ስለዚ ሓላፍነት ኣለዎ እቲ ዜጋ ወይ እውን እቶም ብዓብኡ ነቲ ናይ ሓለዋ ቆልዑ ኢልናዮም ዘለና ወይ ከዓኒ ነቲ ግቡኣትን መሰልን ናይ ቆልዑ ዘኽብሩ ኢንተርቪን ክገብሩ ወይ ከዓ ጣልቃ ክኣትዉ ሓላፍነት ኣለዎም ማለት እዩ። ካልእ እታ ዓንቀፅ 12 ከዓ እንታይ ትብለና? Right to be heard። ሕጂ እዚኣ እታ ዓባይ ኮይና ትስምዓኒ፣ ኣዝያ ክንፈልጣን ክነኽብራን ዘለና። To be heard፣ ኣብ ዝኾነ ውሳኔ ንዕኦም ዝምልከት ነቶም ቆልዑ፣ እቶም ቆልዑ ናቶም ርእይቶን ሓሳብን ክስምዑ ከም ዘለዎም። ስለዚ ዝኾነ ንገብሮ ውሳኔ ማለት እዩ ብዛዕባ ቆልዑ፣ እቶም ቆልዑ ክሳተፍዎ ኣለዎም። በብዓቕሞም፣ በበቲ ደረጃ ዕብየቶም፣ በበቲ ደረጃ ርድኢቶም ክሳተፍዎ ከም ዘለዎም ማለት እዩ። ሕጂ ምናልባት ህፃን ኮይኑ ከመይ ኢሉ እሞ ክሳተፍ ንብል ንኽእል ንኸውን፣ ግን ህፃን ኩላትና ከም ወለዲ ነቶም ህፃናት ደቅናስ ንርድኦም ኢና። ንኣብነት እንታይ ደልዮም፣ እንታይ ይገብሩ ኣለዉ፣ ወይ ናብ መን ይኸዱ ኣለዉ፣ ምስ መን ፅቡቕ ዝምድና ኣለዎም። እዚ ኩሉ ብትዕዝብትን ብቲ ናትና ዘለና ርክብ ምስኣቶምን ክንፈልጦ ንኽእል ኢና ማለት እዩ። ነቶም ተዛሪቦም ከስምዑ ዝኽእሉ፣ ክገልፁ ዝኽእሉ ከዓኒ ብምዝርራብን ብካልእ መንገድን ነቲ ንዕኦም ዝምልከት ነገራት ወይ ጉዳያት ክፍፅም እንከሎ ወይ ክግበር ወይ ውሳኔ ክውሰድ እንከሎ ናይ ግድን ንዕኦም እውን ናቶም ርእይቶ ኣብ ግምት ዘእተወ ብቐዳምነት እኳ ደኣ ክኸውን ኣለዎ ማለት እዩ። ስለዚ እታ መሰል ቆልዑ ኣብዚኣ ምናልባት እቲ ምስማዕ ዝበሃል ካብኡ ሓሊፉ እውን ካብቲ ውሳኔ ኣብ ንወስደሉ፣ ዝኾነ ንዕኦም ዝምልከት ውሳኔ ኣብ ንወስደሉ ጥራሕ ዘይኮነስ ኣብ መዓልታዊ ህይወቶም ክስምዑ ከም ዘለዎም። ሕጂ ኣነ ኮይና ትስምዓኒ ማለት እዩ ካብ ናተይ ተመክሮ፣ ከም ኣብ ዝኾነ ሕብረተሰብ ማለት እዩ፣ ኣብ ናህና ሕብረተሰብ እውን እታ ንቆልዑ ምስማዕ ዳርጋ ጋዶ እያ። ንዓታ ከም ዝግበር፣ ንዓታ ዝግበር፣ ንዓታ ከም ዝኹን፣ እንታይ ዘይገበርካ ደኣ እምበር፣ ወይ እንታይ ትደሊ? ኦኬ፣ ዝወደይ ከመይ እዚኣ፣ ከመይ ሓሲብካያ ደኣ? ስለምንታይ ደኣ ከምዚኣ ጌርካያ? ኦኬ፣ ብኸምኡ ድያ ተረዲኣትካ? ኦኬ፣ እሞ ኣነ ደኣ ብኸምዚ ኸ እንታይ ትመስለካ ኣይንብልን ኢና ማለት እዩ። ሕጂ እዚ ጽን ኢልና ንክንሰምዖም ተረዲእና ከዓኒ ምስኦም ኣብቲ ናቶም ደረጃ ወሪድና ምስኦም ኢሂን ምሂን ክንበሃል እያ ትዕድመና ማለት እዩ። ካልኦት ካብዘን ኣርባዕተ ወፃኢ ኣገደስቲ እየን ዝብለን ዓንቀፃት እንድሕር ኣልየን ከዓ፣ ዓንቀፅ 1 እታ ዴፊኒሽን እያ። ቆልዓ መን እዩ? ስለዚ ቆልዓ ከምዚ ዝብልናዮ ክሳብ 18 ዓመት ዘሎ ኣብ ናይ ዓዲ እንግሊዝ ሕጊ እንድሕር ኮይኑ ማለት እዩ። ሜይቢ ካብ ዓዲ ናብ ዓዲ ክፈላለ ይኽእል ይኸውን፣ ተዘይኮይኑ እቲ ማጆሪቲ ዝበሃል ዳርጋ ኣብ መብዝሕተን ሃገራት 18 እዩ። ኣብዚ ውዕል እዚ፣ ኣብዚ ናይ ውድብ ሕቡራት ሃገራት መሰል ቆልዑ፣ እዚ ከዓኒ እቲ ቆልዓ ስጋዕ 18 ዘሎ ዕድመ እዩ ማለት እዩ ቆልዓ ንብሎ ዘለና። ካልእ ዓንቀፅ 26 ብጣዕሚ ኣገዳሲ፣ ምክንያቱ ንሳ ከዓ ብዛዕባ ኤጁኬሽን እያ ትዛረብ። ሓደ ቆልዓ ካብቲ ንትምህርቲ ዕድሚኡ ንትምህርቲ ምስ ኣኸለ ማለት እዩ፣ ናይ ግድን ትምህርቲ፣ ብቑዕ ትምህርቲ ክረክብ ክኽእል ኣለዎ። ሕጂ ኣብ ዓዲ እንግሊዝ ንኣብነት ካብ ወዲ 5 ዓመት ማለት እዩ ናይ ግድን ክመሃር ኣለዎ። እቲ ትምህርቲ ከዓኒ ኣፕሩቭድ ዝኾነ፣ ናይ ብሓቂ ብቑዕ ዝኾነ ትምህርቲ ማለት እዩ። ካልእ ዓንቀፅ 18 ከዓ እንታይ ትብለና? ብዛዕባ ሓላፍነት ወለዲ። ሕጂ ወለዲ ንደቆም ብግቡእ ከዕብዩ እቲ ዝግብኦም ዘድልዮም መሰረታዊ ቀረብ ብምቕራብ ማለት እዩ፣ ደቆም ከዕብዩ ከም ዘለዎም። ኣቦን ኣደን እያ ትብል። ሕጂ ክልቲኦም ወለዲ ብዘየገድስ ብሓንሳእ ድዮም ዝቕመጡ ዋላ ነንበይኖም እዮም ዝቕመጡ፣ ክልቲኦም ሓላፍነት ኣለዎም ማዕረ ናብዞም ቆልዑ እዚኦም ማለት እዩ። ስለዚ እቶም መንግስታውያን ትካላት ወይ ከዓ ብመንግስቲ ሓላፍነት ዝተዋሃቦም ካልኦት ናይ ዘይመንግስታውያን ትካላት ከዓ ሓገዝ ክገብሩሎም፣ እንተ ደኣ ሓገዝ ዘድልዮም ኮይኑ ነዞም ስድራ እዚኦም ሓገዝ ብምግባር ነቲ ቆልዓ ንኸዕብይዎ ናቶም ዓቕሚ ክድልቡ ክገብር ክኽእል ኣለዎ። ስለዚ እዚ ማስት እዩ ዝብል፣ ሕጂ ናይ ግድን እዩ ዝብል። ኩሉ እዚ ዓንቀፃት ንዛረበሉ ዘለና ማስት ናይ ግድን ሕጂ መሰል እዩ እዚ ጥራሕ ተደሊኻ ትገብሮ ወይ ከዓ ተደሊኻ ዘይትገብሮ ማለት ኣይኮነን ማለት እዩ። ካልእ ኣብ ዓንቀፅ 9 እንድሕር ኢና ብዛዕባ ቆልዑ ካብ ስድርኦም ምውሳድ እያ ትዛረብ። ሕጂ እዚ እንታይ ትብል? ሓደ ቆልዓ ካብ ስድርኡ ብዘይናቱ ድሌት ክውሰድ ወይ ከዓኒ ክፍለ የብሉን። ብዘይካ ትብል ሽዑ እቲ ቆልዓ እንተ ደኣ ሃስያ ወይ ከዓኒ በደል ይበፅሖ ኣሎ እሞ እቲ በደል ከዓኒ ነቲ ናቱ ዕቤት ዘተዓናቕፍ ወይ ከዓ ነቲ ናቱ ዕቤት ዝደቁስ፣ ነቲ ቆልዓ ናይ ብሓቂ ናቱ ፖቴንሻል ሪያላይዝ ክገብር ዝዕንቅፍ ወይ ከዓ ኣብ ሓደጋ ነቲ ናቱ ጥዕና ይኹን ካልእ ኣብ ሓደጋ ዘውድቕ ነገር እንተዘይሃልዩ እያ ትብል ማለት እዩ። ስለዚ እዚ ናበየ ክመፅእ ደልየ ድሓር ናብቲ ሓለዋ ቆልዑ ዝብል ንምንታይ እዩ ድብል ክመፅእ ኢለ እየ። ካልእ ዓንቀፅ 19 እንድሕር ርኢናዮ protection from violence, abuse, neglect። ሕጂ እቶም መንግስታት ይብል ማለት እዩ። እዚ ከዓኒ ብቑዕ ዝኾነ ምሕደራ፣ ብቑዕ ዝኾነ ኣሰራርሓ ነቶም ቆልዑ ካብ በደል፣ ጭካነ፣ ናይ ጉድለት ምንባይ ንኸየጋጥሞም፣ እንድሕር ኣጋጢሙ ከዓኒ ኢንተርቪን ገይሮም ፍታሕ ከምፅኡ ትዕድሞም ማለት እዩ። ስለዚ እዚ መሰል ቆልዑ እቲ ካልእ ከም ዝበልክዎ በቲሉ በቲሉ ኣብቲ ዝኣቱ እዩ ማለት እዩ። ኣብዚ ክንብሎ ዝፀናሕና ሕጂ እንታይ ማለት እዩ? ነዚ ዘምፃእክዎ ምክንያት ንምንታይ እየ? እቶም ቆልዑ ጥራሕ ንሕና ብንደልዮ ወይ እውን ንሕና ብሰናይ ፍቓድና ንገብሮ ጥራሕ ዘይኮነስ መሰሎም እውን እዩ ማለት እዩ። That's why ከዓኒ እቶም መንግስታት ጣልቃ ክኣትዉ ዝግደዱ ማለት እዩ። ሕጂ ነቶም መንግስታት ንኩሎም ካብ ተዘይተጋግየ ካብ ዓንቀፅ 38 ክሳብ 40 ገለን ዘሎ ብዛዕባ እቲ መንግስታት ክገብርዎ ዘለዎም እዩ ዝዛረብ ማለት እዩ። ሕጂ እዚ ውዕል መሰል ቆልዑ እዚ 194 ሃገራት ፈሪመናሉ እየን፣ ንኤርትራ ወሲኽካ ማለት እዩ። ስለዚ እንታይ እየን ክገብራ ዘለወን እንድሕር ፈሪመናሉ? ኣብ ተግባር ከተግብሮ ኣለወን እያ። ከተግብሮ ኣለወን። ስለዚ እቲ ናይ ሓለዋ ቆልዑ ወይ ከዓ ምትእትታው ናይ ሓለዋ ቆልዑ ዝመፅእ ኣብዚ ማለት እዩ። ምክንያቱ እሳቶም ሓላፍነት ኣለዎም ማለት እዩ። ካብ ዓዲ ናብ ዓዲ ክፈላለ ይኽእል። ካብ ዓቕሚ ናይቲ ሃገር ምዕባለ፣ ካልእ ኩነታት ማሕበራዊ፣ ካልእ ብዙሕ ፋክተርስ ኣብ ግምት ኣእቲኻ ካብ ዓዲ ናብ ዓዲ ክፈላለ ይኽእል እምበር እቲ ዘለዎም ሓላፍነት ወይ ከዓ ዘለዎም ሪስፖንሲቢሊቲ ንኩሉ ማዕረ እዩ ማለት እዩ። ኩሉ ከዓ ክገብሮ ዘለዎ እዩ እቲ ሓለዋ ቆልዑ ዝበሃል ማለት እዩ። ምክንያቱ ቆልዑ እቲ ናቶም መሰል ከይጎድሎም፣ እቲ ናቶም ወይ ከዓ ብዓብዪ በደል ከይበፅሖም መንግስቲ ጣልቃ ክኣቱን ነቲ ነገር ከፃርን እንተተኻኢሉ ናብ ንቡር ክምለስ ክሕግዞም ነቶም ስድራ፣ እንተዘይከኣል ኮይኑ እቶም ስድራ ነዚ ክገብሩ ዓቕሚ እንድሕር ዘየሎ ኮይኑ ወይ ተኽእሎ እንድሕር ዘየሎ ኮይኑ ከዓ እቲ መንግስቲ ናቱ ውሳኔ ወሲዱ ከዓ ነቲ ቆልዓ ናብ ዝሓሸ ቦታ ወሲዱ ከም ዝእለ ይገብሮ ማለት እዩ። እያ፣ ስለዚ እቲ ሓለዋ ቆልዑ ንምንታይ እንድያ ነይራ እታ ሕቶ መስለኒ። እወ፣ ሕጂ ሓለዋ ቆልዑ ዘድሊ እምበዓር እቶም ቆልዑ እንድሕር ደኣ ተበዲሎም ወይ እውን እዚ ክንብሎ ዝፀናሕና መሰላቶም እንድሕር ደኣ ተጣሒሱ መንግስቲ ጣልቃ ይኣቱ ማለት እዩ። መንግስቲ ጣልቃ ይኣቱ። ሕጂ ከከም ዓዱ ማለት እዩ። እቲ ከም ዝበልክዎ እቲ ዓቕሚ ይጎድል ይኸውን። ኣብ ኤርትራ እዚ ሕጊ እዚ ኣሎ። ኣብ ናይ ዝተፈላለየ ናይ መንግስቲ ኤርትራ ወይ ናይ ኤርትራ ሕግታት እውን ፀዲቑ ኣሎ ማለት እዩ። ግን ዓቕሚ ኣለና ዶ ንዕኡ ክንገብር? ወይ ነዚ ኣብ ባይታ ክንትግብሮ ወይ እውን እቲ መንግስቲ ክትግብሮ ዓቕሚ ኣለዎ ዶ ካልእ ሕቶ እዩ ማለት እዩ። ኣብ ኣውሮጳ ምስ መጻእና፣ ኣብ ምዕራባዊ ዓለም ምስ መጻእና ግን ንብዙሕ ዓመታት ክሰርሓሉ ዝጸንሓ ዓቕሚ ኣለወን፣ ኣሰራርሓ፣ ምዱብ ኣሰራርሓ ንዕኡ ዝበቅዕ ትካላት ኣለወን ማለት እዩ። That's why ከዓኒ ብግቡእ ብዕቱብ ዝሕዝኦ ቀዳምነት ሂበን ዝሰርሓሉ ማለት እዩ። ስለዚ ንዓና ከም ስደተኛታት ካብቲ ዝጸናሕናዮ ካልእ ንፈልጦ ኣካይዳ ተዓብያ ቆልዓ ኣብዚ ምስ መጻእና ሓድሽ ይኾነና ማለት እዩ። ሸቆጥቆጥ ክንብል ንጅምር ማለት እዩ። ምክንያቱ ብዕቱብ ስለ ዝሰርሕሉ ኣብ ኩሉ መዳይ እዩ። ኣብ ናይ ቆልዓ ጥራሕ ዘይኮነ ኣብ ኩሉ መዳይ ህይወትና እቲ ስሩዕ ዝኾነ ወይ እውን ናይ ብሓቂ ሓደ ብቑዕ ዝኾነ መስርሕ ሃልይዎ ዝስርሓሉ ብዙሕ መዳያት እዩ ማለት እዩ። እዚ ናይ ቆልዑ ከዓ ሓደ ካብኡ እዩ ማለት እዩ። ስለዚ ኣብዚ ምስ መጻእና ሾክ ንኸውን ማለት እዩ። ስለዚ ሓለዋ ቆልዑ እዚ ክብሎ ዝጸናሕኩ እዩ ማለት እዩ። ነዚ ምክንያት እዚ ከዓኒ እቲ ሓለዋ ቆልዑ ኣድልዩ ማለት እዩ። ካብ ዓዲ ናብ ዓዲ ይፈላለ እምበር ኩሉ ዳርጋ ተመሳሳሊ ዓይነት መስርሕ እዩ። እተን ንዕኡ ክገብራ ብዙሕ ዓቕሚ ዘይብለን ከዓ ቀስ ኢለን ክመፅኦ ኮና ሓደ መዓልቲ ምስ በፅሕኦ ማለት እዩ። እሞ ካብዚ ሕጂ ይህሉ ክትብሎ ዝፀናሕካሲ እተን ትካላት ናይቲ ቆልዓ ነቲ ዕሸል መሰላቱ ከኽብራሉ ዝሰርሓ ዘለዋሲ መንጎ መንጎ ምስቶም ስድራ፣ ሓንቲ ስድራ ሓደ ኣቦ ወይ ኣደ ነቶም ቆልዑ እቲ ንዕኦም ዝግብኦም እቲ ንዕኦም ዘድልዮም እንድሕር ዘይተግቢሮምሲ ውሳኔ ክወስዳ ዳርጋ ናይ ወለዲ ዘይገብሮ ዘየማልኦ ነቲ ውላዱሲ እሳቶም ከማልኦ ከም ዘለዎም ኢልካ ዶ ምሓሰብካ? እቶም ደቅናሲ ናይ በይንና ከም ዘይኮኑ ንሕና እንድሕር እቲ ንዕኦም ዘድልዮም ዘይንምልኣሎም እንተኮይንናሲ then social services ደሞ ወይ children services ጣልቃ ክኣቱስ ናይ ግድን እዩ። ሕጂ ብኡ ከምቲ ትብሎ ዝፀናሕካሲ እቲ ሕብረተሰብና ኣብኡ ቁሩብተይ ጌጋ ደቀይ እንድዮም ንምንታይ ይወስዱለይ እዚታት ዝበሃል ዕላላት ንሰምዕ ብዙሕ እሞ ካብኡ ዝተለዓለ እዩ እቲ ሰብ ንክርድኦ ምእንታንሲ ንሕና እንድሕር ኤግዛምፕል ክህብ ተኮይነሲ ኣብ ገዛ ተመፂኻ ርሒቑኒ ኣይደልን ተልካ ሞ ሶሻል ሰርቪስስ እስኻ ኢኻ ነቶም ደቅኻ ሆምለስ ትገብሮም ዘለኻ ክበሃል ከሎ ቁሩብተይ ኣብቲ ሕብረተሰብና ርድኢት ይንእሶ እሞ ኣነ ርሒቕኒ እስኻ ደኣ ብኻየ ገዛ እቲ ቆልዓ ኣይኮነን ደኣ ብደሎ እቲ ወላዲ እዩ ደኣ ብደሎ ንኸይከይድ ንኸይቅበል ንሓደ መንግስቲ ደሃቦ ነገራት እሞ ከምቲ ኩሉ ክትብሎ ዝፀናሕካ ሕጂ ሲ ነዚ ኩሉ ደጠቃሊሉ እቶም ደቅና ሲ እቲ ድማልኣሎም ተደይ ኣማሊእናሎም ሲ ካልእ ስሩዕ ዝኾነ ኣብዚ ምዕራባውያን ዓዲ ዘለናዮ ስሩዕ ዝኾነ ኣካላዊ መንግስታዊ ዝኾነ ስለ ዘሎ ነቶም ደቅና እቲ ንሕና ክንገብረሎም ወይ ክነማልኣሎም ዘይከኣልና ሲ ክንገብረሎም ማለት እዩ። ዕቑቢት ሓወይ መፂና ኣሎ። ክቡራት ተዓዘብቲ፣ ዕቑቢት ሓወይ እንኳዕ ደሓን መፃኻ። ጀሚርና ብደይ በኣኻ፣ ሶሪ። እወ፣ ሶሪ፣ ይቕረታ፣ ቁሩብ ምስ ቆልዑ ድንጉይ ኢለ፣ ደንጊየኩም ኣይትሓዙለይ። ኖ፣ ኖ፣ ዘለካ እንኳዕ ደሓን መጻኻ ጸጋይ። ሓንቲ እንኳዕ ደሓን መጻኻ ዕቑቢት፣ እንኳዕ ደሓን ጸናሕካ። ክሳብ ሕጂ ብጣዕሚ ጽቡቕ እዩ ዘሎ፣ ኣገዳሲ ርእስቲ እዩ፣ ዓብዪ ቅልውላው ኮይኑና ዘሎ እዩ። ስለዚ ነዚ ዘፋኹሰልና፣ ብዛዕባ እዚ ዝዛረበልና ጋሻ ምርካብና ብጣዕሚ ዕድለኛታት ኢና። ቀጽሉ ደሓን፣ ቁሩብ ኣብ መንጎ ክትዛረብ ከለኻ ገለ ክመጽኣኒ እዩ። ኣጋጣሚ እውን ኣብ ከምኡ እየ ውዒለ፣ ኣነ ምስ ስድራ ቤታት እየ ውዒለ ሎማዓንቲ ክንገልጽ ነዚ ሕጊ እዚ ማለት እዩ። ክርድኦም ስለ ዘለዎ፣ ኣጋጣሚስ ቀትርን ምሸትን ንኾነለይ ኣሎ እቲ ስራሕ ማለት እዩ። ብጣዕሚ ኣብ ከምዚ ኢና ውዒልና። እሞ ያ ደሓን ዕቑቢት ሓወይ፣ ኣብ መንጎ ተሊካ ከዓ ሕቶታት ትምለሰና። እታ ካልኣይቲ ሕቶ እኳ ዳርጋ መሊስካዮ ኢኻ፣ ምስቲ ዓንቀጻት ዝተፈላለየ ጌርካ። ግን ኣብቲ ሕብረተሰብና ሕጂ ብዙሕ ንሰምዖ ሲ፣ ኣብሊዕናዮም፣ ኣስቲናዮም፣ ዝብላዕ ዝስተ ገርናሎም፣ ነኸዲንናዮም፣ ኣደቂስናዮም ንብል እሞ እሱ ጥራሕ ድዩ ወይ ከዓስ ካብኡ እስኻ ትፈልጦ እሞ ተመክሮ ዘለካ ሲ እንታይ እዩ ካልእ ከማላእ ዘለዎ? እቲ ምብላዕ፣ ምስታይ፣ ምድቃስ፣ እቲ ጽቡቕ ምኽዳን እኹል ድዩ? ቁሩብተይ ካብ ተመክሮኻ ሲ ሜይቢ ዘይረኣየና ነገር እሞ ነቲ ቆልዓ ክነማልኣሉ ዘለና ንብሎ ነገራት ተሊካ ሲ ካባኻ ክንወስድ ተመክሮታት ተሊካ። እወ፣ ያ፣ ሕጂ እንታይ እዩ እቲ ምብላዕ ምስታይ መቸም ዳርጋ ከም ኤርትራዊ ስድራ ቤት ኣሎ ክብል ኣይክእልን እየ። ብኣና ኣብ ዝኸድካዮ በቃ ካብ ዘለካ ኣምፂኻ ፅቡቕ ምኽዳን፣ ገዛኻ ፅሩይ፣ ግደፍ እዚ ተሓዝ፣ ከምዚ ትግበር፣ ምብላዕ ምስታይ ዘይበልዑ ኢልካ ምጭናቕ ሓደ ካብቲ ብዙሕ ስድራ ቤታት ማለት እዩ፣ ዋላ ብግሊ ይኹን ዋላ ብስራሕ እኳ ብዙሕ ምስ ኤርትራዊ ዝተሓሕዝ ብዙሕ ኣይፀንሓኒ፣ ስጋብ ሕጂ የብለይን ማለት እዩ። ግን ከማና ኣብቲ ሓፈሻዊ ናብራና፣ መዓልታዊ ህይወትና፣ ኣብ ስድራና፣ ኣብ መቕረብና ንሪኦ ኩሉ፣ ዋላ ካብ ገዛና ጀሚርካ ግን መግቢ ዘይበልዑ፣ ምብላዕ ዓብዩ፣ እዚ ትፍትኖ፣ እቲ ሓደ ትፍትን፣ እቲ ሓደ ትፍትን። ከማና ከምኡ ዝገብር ሕብረተሰብ ከማን ኣሎ ዳርጋ ክትብል የፀግመካ እዩ ማለት እዩ። ስለዚ ኣብ ከምዚ ብጣዕሚ ኢና ንፉዓት። ግን እንታይ ኮይኑ ስማዓኒ፣ እቲ ካልእ ኣስፔክት ወይ ከዓ እቲ ካልእ መዳያት ዕብየት ናይ ቆልዑ ብግቡእ ኣይነቃሕናሉን ክብል ይኽእል እየ ማለት እዩ። እዚ ሕጂ ብዙሕ ንቑሕ ንፉዕ ወላዲ ኣሎ ማለት የለን ማለት ኣይኮንኩን፣ ግን ሓፈሻዊ ክንዛረብ እንድሕር ኮይንና ግን መብዛሕትና ማለት እዩ እቲ ካልእ መዳያት ብግቡእ ኣይንፈልጦን ኢና። ዋላ እውን እንተፈለጥናዮ ፍልይ ኣቢልና ንፁር ብዝኾነ እዚ ንከምዚ እዩ፣ እዚ ከምዚ እዩ ኣይንብል ኢና ማለት እዩ። ስለዚ እቲ ምብላዕ ምስታይ ኣገዳሲ ኮይኑ ግን እሱ በይኑ እኹል ኣይኮነን ማለት እዩ። ሕጂ ሓደ ቆልዓ እንታይ እዩ እቲ ናቱ ዕብየታት ክንብል እዩ ዘገድደና ማለት እዩ። ሕጂ ናይ ሓደ ቆልዓ እቲ ናቱ ዴቨሎፕመንታል ወይ ከዓ ናይ ዕብየት መዳያት ዝተፈላለየ እዩ። ሕጂ እታ ምብላዕ ምስታይ ምኽዳን ትብልሲ ሓንቲ ኣስፔክት እያ፣ እታ ቤዚክ ኬር ትበሃል እያ እዚኣ። እወ፣ ሕጂ እቲ ካልእ ግን ብዛዕባ ጥዕንኡ ኣብዚ እውን ንፉዓት ኢና ክብል ይኽእል እየ። ሕምም ኢሎም ቀልጢፍካ ዶክተር ምውሳድ፣ ምፅዋዕ፣ ምሽጋር፣ ዝተፈላለየ መድሃኒታት ወይ እውን ባህላዊ ይኹን ካልእ ናይ መግቢ ሕግዞም እዩ ዝበልናዮ ምግባር እውን ንፉዓት ኢና ኣብ መብዛሕትና ማለት እዩ። እንታይ ደኣ ካልእ እንታይ ኣሎ? ኢሞሽናል ዴቨሎፕመንት ትበሃል ኣሎ። እዚ ናይ ስምዒታዊ ዕብየት ማለት እዩ። ባይዘወይ እዚኣ መፅሓፍ እዚኣ ካልእ ሪፈር ክገብር ኣየድልየንን። እዚኣ ናይ ተስፎም ሓውና ዝፀሓፋ ሜላ ተዓብያ ቆልዑ ኣብ ስደት እያ ትብል። ናይ ብሓቂ ኩሉ እዚ ንዛረቦ ዘለና ሲ ኣብዚ ኣሎ። ዋላ ብእንግሊዝኛ ኣብ ዝተፈላለየ ካብ ዝተምሃርክዎ ይኹን ካብ ዝሰርሓሉ ይኹን፣ ዋላ እውን ሰርች ገይረ ነዚ ክዳሎ ከለኹ፣ ከንብብ ከለኹ ከምዚ ገይሩ ዝተዋሕጠለይ ነገር ኣይረኸብኩን። ስለዚ በዚ ኣጋጣሚ ኣብዚ ኣሎ ኩሉ እዚ ንዛረበሉ ዘለና። So please እዛ መፅሓፍ እዚኣ ኣብ ነፍሲ ወከፍ ገዛ ክትህሉ ኣለዋ። ደጋጊምና ከዓ ክነንብብ ኣለና። ቀደም ገና ተምሃራይ ከለኹ፣ ናይ ሶሻል ወርክ ተምሃራይ ከለኹ እየ እዛ መፅሓፍ እዚኣ ምስ ተስፎም ክፅሕፋ ከሎ ዘንብባ ነይረ። ኣብዚ ኣሎ ሽመይ ኣብዚ ታሕቲ። ሽዑ ከማንሲ ከምዚ ቫልዩ ኣይሃብክዋን። ምሻሎ ቫልዩ ዘይምሃብ ዘይኮነስ ከምዚ ኣይተረዳእትንን ክሳዕ ክንድዚ። ሕጂ ከም ደጋጊመ ከንብባ ከለኹ ግን ናይ ብሓቂ እቲ ኩሉ ዘድልየና ነገር ካብዚ ንላዕሊ ምፍላጥ ከማንሲ ኣየድልየናን እዩ ማለት እዩ ኣብዚ ኣሎ። ስለዚ እቲ መዳያት ዕብየት ቆልዑ ኣብዚ እንታይ ኢልዎ ኣሎ ማለት እዩ? ኣገደስቲ ነገራት፣ ኦኬ፣ ዝተፈላለየ መዳያት ዕብየት ኢልዎ ኣሎ። ሕጂ ኣካላዊ ሓደ እዩ ማለት እዩ። ትምህርታዊ ዕብየት፣ እዚ እሳቶም ንክፈልጡ፣ ብፍልጠት ንክዓብዩ ማለት እዩ። ቋንቋ ብጣዕሚ ኣገዳሲ እዩ። ስምዒታዊ ዕብየት፣ እዚ ክንብሎ ዝፀናሕና እዩ። እዚ ሓደ ሰብ ናይ ኣብ ግዜ ድሕረቕ ነገር ክመፅእ ከሎ ወይ ደጉሂ ነገር ክኸውን ከሎ ክርድኦ ክጉሂ፣ ደሐጉስ ነገር ክመፅእ ከሎ ክሕጎስ፣ ከምኡ እውን ምስ ሰባት ዘለዎ ዝምድና ማለት እዩ። ንሰባት ናይ ምንባብ ናይ ምርዳእ ዘለዎ ዓቕሙ፣ እዚ ኩሉ ሓደ ኣገዳሲ መዳይ ዕብየት ናይቲ ቆልዓ እዩ። ካልእ ማሕበራዊ ዕብየት፣ እዚ ከዓ እቲ ቆልዓ ምስ ካልኦት ክረዳእ ምኽኣል፣ ምስ ካልኦት ዝምድና ምፍጣር፣ ምስ ካልኦት ክነብር ምኽኣል፣ እዚ ኩሉ ከዓኒ ርእሱ ዝኸኣለ ሓደ ዕብየት እዩ ማለት እዩ። ስለዚ እንድሕር ደኣ ብክዳን ብመግብን ጥራሕ እንድሕር ደኣ ንሓስብ ሃሊና ኮይኑ፣ እቲ ቆልዓ እቲ ካልእ መዳያቱ ብግቡእ ኣድህቦ ኣይክንህቦን ኢና ማለት እዩ። ዋላ እውን እቲ ቤዚክ መግቢ ዋላሲ እታ ቤዚክ ዝኾነት መባእታዊ ዝኾነት መግቢ እንድሕር ደኣ ረኺቡ እቲ ቆልዓሲ እቲ ካልእ ዝዓበየ እቲ ዝበለፀ ንዕኡ እቲ ካልእ እዩ ማለት እዩ። እቲ ኣካላቱ እንድሕር ደኣ እተን ዘድልይኦ መኣዛዊ መግቢ እንድሕር ደኣ እተን ተመጣጠና መግቢ እንድሕር ረኺቡሲ እቲ ዝበለፀን ዝዓበየን ነገር እቲ ካልእ ንብሎ ዘለና ዕብየታት እዩ። ስለዚ ብክዳንን ብመግብን ጥራሕ ወል ቆልዓ ከም ምዕባዩ ይዓቢ ዝበሃል ኣበሃህላ ኣለና ማለት እዩ፣ which is wrong ማለት እዩ። ከም ምዕባዩ ኣይኮነን ዝዓቢ፣ ከም ዘዕበናዮ እዩ ዝዓቢ። ስለዚ ንሕና ከዓኒ ልክዕ ምስኡ እቲ ንዕኡ ዘድልዮ ክንገብረሉን ክንቅርበሉን ፋሲሊቴት ክንገብረሉን ኣለና ማለት እዩ። ሓደ ካብቲ ኣብቲ ዕቤታት ሕጂ ኣገዳሲ ዝኾነ ነዚ ኩሉ ንክንገብር ዝምድናና ምስቶም ቆልዑ ዘሎ እዩ ዘለና እዩ ማለት እዩ። ሕጂ ሓደ ግዜስ እንታይ የንብብ ነይረ፣ ኣብ ናይ ገለ ሕብረተሰብ ኣብዚ ኣብ ናይ ዓዲ እንግሊዝ ዝተገብረ መፅናዕቲ፣ እዚ ሕጂ ናተይ ሪሰርች ክገብር ከለኹ ኣብዚ ናይ ዩኒቨርሲቲ ማለት እዩ፣ ዘንበብኮ እየ ክዝክር ዝፍትን ዘለኹ። ሕጂ እንታይ ይብል ማለት እዩ፣ መብዛሕትኦም እቶም ሕብረተሰብ እቲኦም እቶም ቆልዑ ኣብቲ ገዛ ብብዝሒ ናብ ናይ ምእላይ ናይቶም ሶሻል ሰርቪስስ ይኣትዉ ካብቶም ዓሌት እቲኦም ማለት እዩ። ሕጂ እቲ ሓደ ፀገም እንታይ ኮይኑ፣ መብዛሕትኦም እቶም ብፍላይ ኣቦታት ምስቶም ቆልዑ ኮኔክት ንክገብሩ ሪሌሽንሽፕ ንክምስርቱ የፀግሞም ማለት እዩ። ሕጂ ዝምድና ክንብል ከለና እቲ ምስቲ ቆልዓ ነቲ ቆልዓ ተረዲእካ ነቲ ቆልዓ መሲልካ ምኻድ ማለት እዩ እምበር እንድሕር ደኣ እስኻ ኣቦ ስለ ዝኾንካ ጥራሕ ክሰምዑኻ ክእዘዙኻ ግበር ኣይትግበር እንድሕር ትብሎም ኮንካ፣ እዚ እውን ናብቲ ቅዲ ኣተዓባብያ ቆልዑ ዝብል ኣብዚ መፅሓፍ ዘሎ ናይ ተስፎም ይወስደና ማለት እዩ። ሕጂ እንድሕር ደኣ ሓደ ምልካዊ ኮንካ ንኩሉ ነገር ጥራሕ ዝበሉኻ ሰሚዖም ክገብሩ እንድሕር ትሓስቦም ትፅበዮም ሃሊኻ ኮንካ፣ ብዙሕ ፀገማት ይፍጠር ማለት እዩ። እቲ ናትካ ዘለካ ርክብ ምስኦም ይባላሾ ማለት እዩ። ሕጂ ኣብታ ዝበልኩ ክምለስ፣ እቶም ሕብረተሰብ እቲኦም እቲ ሪዝን ናይቶም ቆልዑ፣ ብዙሓት ቆልዑ ናብ ኬር ዝመፁ ወይ ከዓ ናብ ትሕቲ ምእላይ ናይ መንግስቲ ዝመፁ ሲ ምስ ኣቦታቶም ዘለዎም ሪሌሽንሽፕ እዩ። ደቂ 12 13 ንላዕሊ ምስ ኮኑ እቲ ሪሌሽንሽፕ ምስ ኣቦታቶም ኣዝዩ ይሕርፍፍ ማለት እዩ። እዚ ከዓ እቶም ኣቦታት ብዕድመ ኣዝዮም እዮም ካብቶም ቆልዑ ዝፍለዩ። እዚ ሕጂ እቶም ኣቦታት እንታይ ይብል፣ ከይዶም ንኣሽቱ መርዑት ኣምፂኦም መብዝሕትኦም ማለት እዩ ብስደት ምስ መፁ ቆልዑ ክወልዱ ይጅምሩ። ንሳቶም ኣብ ኣርባዓታት ኣብ ቀሪቦም ሓምሳታት እናሃለዉ ከለዉ ቆልዑ ይወልዱ እሞኒ ኣብቲ ናይቶም ቆልዑ ቦታ ኮይኖም ምስቶም ቆልዑ ኮፕ ናይ ምግባር ምስኦም ኩሉ ነገራት ምስቶም ቆልዑ ቆልዓ ኮይኖም ናይ ምኻድ ዓቕሚ ይሓፅሮም ማለት እዩ። ስለዚ ኩሉ ግዜ ትርክብ እንታይ ይኸውን፣ ከምዚ በቃ ወላዲ ስለ ዝኾንካ ጥራሕ ሲ በቃ እስኻ ትፈልጥ ኩሉ ነገር ክሰምዑኻ ኣለዎም ይኸውን ማለት እዩ። ደሓር እቶም ቆልዑ ተዋህሊሉ ተዋህሊሉ እቲ ዝፀንሐ ንዕኦም ከይተረዳእካዮም ተዕብዮም ማለት እዩ። ደሓር እቲ ዘዋህልልዎ ኣባኻ ዘሎ ርድኢት ምሳኻ ዘለዎም ርክብ ኣብቲ ናቶም ኤጅ ከምዚ ክግብዙ እንከለዉ ምሻሎ ናቶም ብእንግሊዝኛ ሲ ወን እንታይ ይበሃል፣ ናቶም ምርጫ ክገብሩ ዝጅምሩሉ ማለት እዩ። ኖ ክብሉሉ ኣብ ዝኽእሉ ደረጃ ምስ በፅሑ እቲ ሪሌሽንሽፕ ይበላሾ እሞ ምስቶም ኣቦታቶም ዘይምስማዕ ይፍጠር፣ እቶም ቆልዑ ከዓኒ ካብቲ ገዛ ይወፁ ይብል ማለት እዩ። ሕጂ እንታይ ክብል ደልየ፣ ብዙሕ እዩ እቲ ነቲ ቆልዓ ዘድልዮ፣ ግን ሕፅር ብዝበለ እዚ ክንብሎ ዝፀናሕና ማለት እዩ። ናይ ትምህርቲ፣ ናይ ቋንቋ፣ ናይ እቲ ኢሞሽናል ወይ ከዓኒ ስምዒታዊ ናይ ስምዒት ዕቤት ናቶም፣ ካልእ ከዓ ማሕበራዊ፣ እቲ ዝዓበየ ከዓኒ ምሳና ዘለዎም ዝምድና። እቲ ዓንተወይ ንብላ ዝነበርና ኣብቲ ሓንቲ ካብተን ናይ ውድብ ሕቡራት ሃገራት መሰል ቆልዑ ንብለን ዝነበርና ዓንቀፅ ሓንቲ እንታይ እያ ትብል ነይራ? ቆልዑ ክስምዑ ከም ዘለዎም። እዚኣ ሕጂ ኩሉ ግዜ ፓርቲሲፔት ኣብቲ ንሳቶም ዘድልዮም፣ ኣብቲ ንዕኦም ዝምልከት፣ ኣብቲ እንገብሮ መዓልታዊ ህይወትና ሲ ነቶም ቆልዑ ዘሳተፈ ክኸውን ኣለዎ። እንድሕር ደኣ ነቲ ቆልዓ ብከምኡ ኣዕቢኻዮ፣ ፅባሕ ንግሆ ካባኻ ርሒቑ ክኸይድ ወይ እውን ካባኻ ምሳኻ ክበኣስ ዘሎ ተኽእሎስ ብጣዕሚ ፀቢብ እዩ። ምክንያቱ በብደረጅኡ ምስኡ ኢኻ ትዓቢ ዘለኻ። ንሕና ግን እንታይ ክንገብር ንፍትን? ሳምታይምስ ኣብ ላዕሊ ኮይና እታ ዘለናዮ ኮይናስ ንዕኦም ክነዕብዮም ክነምፅኦም ናባና ንፍትን ማለት እዩ። ስለዚ ምናልባት እንድዒ መሊሰያ ተኮይነ መቸም ትመስል ብወገነይ። ያ፣ እወ፣ መሊስካዮ ኢኻ። ብጣዕሚ ፅቡቕ እያ። ዳዊት ሓወይ ትብሎ ተሊካ። ምናልባት ንፅርቲ ገሊፅዎ ብጣዕሚ ኣስፋሕ ኣቢሉ ማለት እዩ። ኣካላዊ፣ ስነ ኣእምራዊ፣ ስምዒታዊ፣ ማሕበራዊ፣ መንፈሳዊ ዕብየት የድልዮም እዩ ጥራሕ። ሕጂ እታ መግቢ ንኣካል ጥራሕ እያ። እቲ ካልእ ከዓ መንፈሶም ምሉእ ክኸውን፣ ባዶነት ከይስምዖም፣ ስምዒቶም ውሽጥካ ስምዒትካ ዘዕቢ እንታይ እዩ ምሻሎ ፍቕሪ የድልዮም፣ ምሕብሓብ የድልዮም። ዋላ እውን እቲ ምጉት እኮ ኣብ ገዛኻ ኢኻ ትላመድ። ስለዚ ገለገለ ክብሉ ከለውስ ጀሚሩለይ ክማጎት ገለ ክንሕጎስ ዘለና ናይ ምጉባዝ ምልክት ስለ ዝኾነ ክንስንብድ የብልናን። ካባና ንላዕሊ ክኾኖም ዝኽእልሲ የለን። ፅብብ ክብለና የብሉን። It's okay። ንሕናስ ኣበላሽና እንዲና፣ ንሕናስ ሓሲና እንዲና፣ ንሕናስ ዕጭ ኢልና እንዲና። ግን ሕጂ እኹላት ኣሳቡት ኣንስቲ ኮንና ስለ ዘለና ኣይትሰንብዱ ኣጆኹም ክብል። Thank you። ፅቡቅ ጌርካ ገሊፅካዮ። Thank you ዓወት ሓወይ፣ ብጣዕሚ ፅቡቅ። ኣብታ መጀመርያ ምናልባት ግን ምናልባት ጠቂስኩማ ክትኮኑ ትኽእሉ ኢኹም። ሓላፍነት ኣብ ሽወደን ኣብ ዓዲ እንግሊዝ ሓደ እዩ ዝብል ገምጋም እዩ ዘለኒ። ምናልባት ኣብዚ ዓዲ ኣብ ሽወደን ሓላፍነት ቆልዑ ኣብ ስድራ ጥራሕ ኣይኮነን። ኣብዚ ግዜ እዚ ሃገር ወይ እቲ ሕብረተሰብን ስድራ ቤትን ክልቲኦም እዮም ሓላፍነት ዘለዎም ንቆልዑ ማለት እዩ። ስለ ዘለዎም ከዓ ንኣብነት ገንዘብ ተውሒድና ሓገዝ ክንረክብ ንኸይድ ኢና ናብቲ ሶሻል ወርከር ዝበሃል እንዳ ሶሻል ኢልና ንፅውዖ ኣብዚ ዓዲ። ናይ ቆልዓ ገለ ነገር እንተስኢንና እንተጠሚና ገዛ ድዩ ገለ ንሕገዝና። ግን ንሳ ጥራሕ ኣይኮነትን። ምናልባት እንድሕሪ ካልእ ኣካላዊ ካልእ ኣጉዲልና እውን ተሓተትቲ እዮም። ስለዚ ተሓተትቲ ስድራ ጥራሕ ኣይኮኑን፣ እቲ መንግስቲ እውን፣ ካብቲ መንግስቲ ኣካል ከዓ እዞም ሶሻል ወርከርስ ዝበሃሉ። ስለዚ ሓላፍነቶም ክገብሩ ብምርጫ ብሃገር መሰል ብቕዋም ስለ ዘቆምናዮ ኢና ንኸውን ምእታን ጥዑይ ሃገር ጥዑይ ሕብረተሰብ ምእታን ክህሉ። ከምኡ ይመስለኒ ኣብ ዓዲ እንግሊዝ እውን ኣብ ሽወደን ከምኡ እያ። ስለዚ ናይ በይኖም ከይመስለኩም ኢለ ነቶም ስድራስ ወደይ ድዩ ዝብል ስምዒት ከይህልዎም ኣብ ቅዋም ዝሰፈረ ስለ ዝኾነ ሓላፍነት ኣለዎ መንግስቲ፣ ወላ ደገፍ ወላ ምኽሪ ወላ እውን ተሓታትነት ማለት እዩ። Thank you። እወ ኖ ኢልናዮ ኢና ተዛሪብናሉ ኢና ቅድም ኢልካ ቅድሚ ምምፃእኻ እቶም ደቅናሲ ናይ በይንና ከም ደይኮኑ እቲ ሕብረተሰብን እቲ ደዓዲ ንነብረሉ ከዓ ሓላፍነት ከም ዘለዎሲ ግዴታ ግድነት እዩ። እቲ ደዓቢ ቆልዓ ፅባሕ ንግሆ እቲ ዓብዪ ሰብኣይ ሰብ ሓዳር ወሊዱ ሰብ ድኸውን ኣደልት ድኸውን ስለ ዝኾነ መፃኢ ንዕድመ ኣዳም ድበፅሕ ሰብ ስለ ዝኾነ ሲ ካብ መጀመርያ ሲ ሰሲኑን እቲ ዘድልዮ ንትምህርቲ ፍልጠት ኩሉ ነገራት ገይሩሉ ክዓቢ ምእንታን ናይ ስድራ ጥራሕ ናይ ወላዲ ጥራሕ ኣይኮነን እቲ ሓላፍነት ናይቲ መንግስታዊ ሓላፍነት ኣለዎ ኢልናዮ ኢና ቅድም ተዛሪብናሉ ኢና ንዓቕቢት ሓወይ። ቁሩብ እንተይደንጊኻና እምበሪ። እሞ ናባኻ ዶ ክሓልፍ ኣብታ ሕቶ ወይስ እንታይ ሕሸካ? ኣብ ሳልሰይቲ ኢና በፂሕና ዘለና ኣብታ ናይ እወኒ። ወለዲ እንታይ መሰል ኣለዎም ትብል ወይ ምብዳል ቆልዑስ እንታይ ክኸውን ይኽእል ተዛቲቡ መስለኒ። እወኒ እሳ። ኦኬ፣ ስለዚ ምብዳል ቆልዑ ሲ ክንብል ከለና እንታይ ማለት እዩ? መን ከ ክብድሎም ይኽእል? በደል ተባሂሉ ብሕጊ መሰረት መሰላት ክትዛረብ ፀኒሕካ ኢኻ። በደል ዝቑፀርሲ እንታይ እዩ? ቁሩብ ኣብኡ ገለ መብርሂ እንተትበና ፅቡቕ ነይሩ ፀጋይ። እወ ሕጂ እቲ ምብዳል ቆልዑ ሕጂ እቲ ክንብሎ ዝፀናሕና እቲ ናይ ሓለዋ ቆልዑ ምትእትታው ዝገብር እቲ ቆልዓ ተበዲሉ ኣሎ ወይ ከዓ ክብደል ይኽእል እዩ ኢሉ ምስ ዝኣምን እዩ። ሕጂ እቲ በደላት ከ እንታይ ይመስል፣ ኣየናይ እዩ እቲ በደል እንድሕር ኢልና ዳርጋ ምስቲ ዕቤት ናይቶም ቆልዑ ዘድልዮም ካብቲ ዕቤታት ምጉዳል ምስ ዝፍፀም እዩ ማለት እዩ። ክንብሎ ዝፀናሕና ኣቐዲምና ምጉዳል ምስ ዝፍፀም እዩ። ሕጂ ሓደ ካብኡ ኣካላዊ ማህሰይቲ ወይ ከዓኒ ኣካላዊ በደል ንብሎ ማለት እዩ። ሕጂ እዚ እቲ ኣካላዊ በደል ዝበሃል እዚ ዝርአ ኣብቲ ቆልዓ ዝፍፀም ብኣካል ክፍፀም ዝኽእል ሃስያ ማለት እዩ። ሕጂ ከም ማህረምቲ፣ ቅልዒት፣ ፅፊዒት፣ ካልእ እውን ብዙሕ ነገራት ማለት እዩ። እዚ ፊዚካሊ ንገብሮ ነቲ ቆልዓ ሲ በቃ ምስኡ ብዘለና ኮንታክት ወይ ከዓኒ ብኢድና ወይ ምፅፋዕ፣ ብእግርና ምቕላዕ፣ ድራውን ምግባር፣ እዚ ሓሪቕካ ሪኣክት ጌርካ ትገብሮ ነገር ብበትሪ ይኹን ብቁልፊ ይኹን እዚ ኩሉ የጠቓልል ማለት እዩ። ምድርባይ ዝኣመሰለ እዚ ሕጂ እቲ ኣብ ኣካል ዝረአ ነገር ሃስያ ክበፅሕ እንከሎ እዩ እቲ ኣካላዊ ጉድኣት ወይ ከዓ ኣካላዊ ማህሰይቲ ንብሎ ማለት እዩ። ስለዚ እዚ ምስ ዝፍፀም ነቲ ቆልዓ ናይ ኣካል ማህሰይቲ እቲ ቆልዓ ክህሰ ይኽእል፣ ገለ ነገር ከጉድል ይኽእል፣ ስኑ ክስበር ይኽእል፣ ርእሱ ክፍጋእ ይኽእል፣ ካልእ ካልእ ፀገማት ክመፅእ ይኽእል። እዚ እቲ ዝረአ ሃስያ እዩ ማለት እዩ። ካልእ ዘይረአ ሃስያ ልዕሊኡ ግን ናይቲ ቆልዓ ኣብ ውሽጡ ወይ ከዓኒ ኣብቲ ናቱ ስምዒት ወይ ናብቲ ናቱ ዕቤት ዘምፅኦ ዓቢ ፀገም እዩ ማለት እዩ። ቆልዓ እዚ ጃጃዊ ክኸውን ይኽእል፣ ፈራሕ ክኸውን ይኽእል። ካልእ እውን ከምዚ ክንብሎ ዝፀናሕና እቲ ምስቲ ስድራ ዘለዎ ርክብ፣ ምስቲ ወላዲ ዘለዎ ርክብ እውን እናተበላሸወ ክኸይድ ይኽእል ብኡ መጠን ማለት እዩ። ስለዚ ኣብ ክንዲ ነፃ ኮይኑ ነቲ ዘለዎ ፀጋ ተጠቂሙ ብፍልጠት ብካልእ ብኩሉ ነገሩ ክዓቢ ክንዲ ዝፍትን ኣብ ርእሰ ምክልኻል ኣድሂቡ ናቱ ኩሉ ተኣሽሙ ናብኡ ይኸውን እሞ ካብ ኩሉ ይተርፍ ማለት እዩ። ካልእ እቲ ሓደ ዓይነት ኣቢዝ ወይ ከዓኒ እንታይ በደል ከዓኒ ኢሞሽናል እዩ። ሕጂ እዚ ኢሞሽናል ንብሎ እቲ ስነ ኣእምራዊ ወይ ከዓ ስምዒታዊ መጉዳእቲ ማለት እዩ። እዚ ከዓ ካበይ እዩ ዝመፅእ ማለት እዩ? ካብቲ ቀፃሊ ንሓደ ቆልዓ ዘነኣእስ ወይ ከዓኒ ንዕኡ ዘዋርድ ነገራት ምግባር ማለት እዩ። ንኣብነት ኣታ ወዲ ሰበይቲ፣ ኣታ ከምዚ፣ ኣቲ ከምዚ፣ ኣታ ከምዚ፣ ብኻ ከይተወለድካ ተሪፍካ፣ ርጉም። እዚ እቲ ዳርጋ እንታይ ዝበሃል እቲ ብኣፍና ዝወፅእ ሓያል ዝኾነ ሰባሪ ዓፅሚ ድዩ ዋላ ጠስሚ ንበሎ ዘረባታት ክኸውን ይኽእል እዩ ማለት እዩ። ወይ እውን ብኢንትኦም ወይ እውን ብገለ ነገር። ሕጂ እዚ ተደጋጋሚ ምስ ዝኸውን፣ ንኣብነት ሓደ ንፉዕ ወላዲ ኮንካ ግን ሓንቲ መዓልቲ ኩሉ ነናቱ ሊሚት ኣለዎ። ሳምታይምስ ምስ ካልእኻ ዝሓረቅካዮ ወይ ገለ ኣብ ገለ ኔርካ ገለ እንተኢልካዮ እቲ ካልእ ዝምድናኻ እዩ ዝውስኖ እምበር ናይ ግድን ከምቲ ትወስዶ ዘለካ ሊትራሊ ኣይወስዶን እዩ። ሓደ መዓልቲ ሜይቢ ኦኬ ክኸውን ይኽእል። ተደጋጋሚ ምስ ዝኸውን ግን እዚ ቆልዓ እዚ ኦኬ እሞ ኣነስ ኣይተደለኹን ነይረ ማለት እዩ፣ ወይ እውን ኣነስ ኣይፍቶን እየ ማለት እዩ፣ ወይ ኣነስ ብቑዕ ኣይኮንኩን ማለት እዩ፣ ወይ ኣነስ ሕማቕ እየ ማለት እዩ ዝብል ኣብ ውሽጡ ከሕድር ይጅምር እሞ ንኩሉ ንመፃኢ ህይወቱ ከዓኒ ብኡ ደረጃ ይፀልዎ ማለት እዩ። እቲ ናቱ ኮንፊደንስ፣ እቲ ናቱ መንነቱ መን ምዃኑ፣ ብዙሕ ነገራቱ ኣብ ዋጋ ዕዳጋ ወይ ከዓ ኣብ ሕቶ ምልክት ይኣቱ ማለት እዩ። ስለዚ እዚ ከዓኒ እቲ ስምዒታዊ ወይ እውን ዘይምንኣድ፣ ፅቡቕ ነገር ክገብሩ ከለዉ ዘይምንኣድ፣ ሕማቕ ነገር ክገብሩ ከለዉ ከዓኒ ክንዲ ህድእ ኢልካ ኦኬ እንታይ ደኣ እዚኣ ከምዚኣ ኮይና ወይ እውን ንምንታይ ደኣ ከምዚኣ ጌርካያ እዚኣ ኢልና ካብ ጌግኦም ንክእረሙ ክንዲ ንገብሮም ማለት እዩ። ነቲ ጌጋ እንታይ ምዃኑ ኣለሊና ካብቲ ጌጋ ከመይ ገይሮም ይእረሙ ኢልና ብፖዚቲቭ ብዝኾነ ነገር ክንዲ ክንእርሞም ንኽእል ኣድህቦና ኣብቲ ቆልዓ ወይ ከዓ ፎልት ናይቲ ቆልዓ ኮይኑ ማለት እዩ። እቲ ቆልዓ ከም ፀገም ተራእዩ ንዕኡ ዝደቁስ ነገር ክንብልን ክንገብርን ከለና ማለት እዩ። እዚኣ ሕጂ እታ ኢሞሽናል ንብላ ማለት እዩ። ካልእ ሴክሽዋል ወይ ከዓኒ ፆታዊ ዓመፅ ንብሎ ማለት እዩ። ፆታዊ ዓመፅ ከዓ ነቲ ቆልዓ ብቐጥታ ኣብ ርእሲ እቲ ቆልዓ ዝፍፀም ዘይግቡእ ፆታዊ ምትንኻፍ ክኸውን ይኽእል ወይ እውን ነቲ ቆልዓ ገና ዕድሚኡ ዘየፍቅዶ ነገራት ንኽርኢ ምግባር ወይ ከዓኒ ኤክስፖዝ ምግባር ናብኡ ከም ኤክስፖዝ ምግባር ማለት እዩ። እዚ ሕጂ ብምትንኻፍ ክኸውን ይኽእል ዳይረክትሊ ወይ ከዓ ከም ዝበልክዎ ብምርኣይ ክኸውን ይኽእል ማለት እዩ። ወይ እውን ከም ዝርኢ ምግባር ማለት እዩ። ወይ እውን ንኸይርኢ ጥንቃቐታት ዘይምግባር። ስለዚ ብሰንኪ ሰለልትነትና እቲ ቆልዓ እቲ ናብ ከምኡ ዓይነት ነገራት ኤክስፖዝ ምስ ዝኸውን እሞኒ ካብቲ ዕድሚኡ ንላዕሊ ወፃኢ ዝኾነ ዘይንቡር ወይ ከዓኒ ኢንኣፕሮፕሪየት ዝኾነ ነገራት ንኽርኢ ወይ እውን ንኽገብር ባይታ ምጥጣሕ ማለት እዩ፣ ወይ ከዓኒ ሓላፍነትካ ምዝንጋዕ ማለት እዩ። ኣብዚ ሕጂ ሓደ ክንፈልጦ ዘለና ንኣብነት ምሳሌታት ክህብ እንድሕር ኮይነ ኣብዚ ሕጂ ካብቲ ነቲ ቆልዓ ብቐጥታ ዝወርዶ ዓመፅ ማለት እዩ፣ ብዝኾነ ሰብ ማለት እዩ፣ ክሳዕ እቲ እሱ ክሪኦ ወይ እውን ኣብ ቅድሚኡ ዝግበር ነገራት ማለት እዩ። ነቲ ቆልዓ ኣብ ግምት ዘየእተወ ሓላፍነታዊ ዘይኮነ ነገራት ኣብ ቅድሚኡ ምግባር፣ እዚ ሕጂ ነቲ ቆልዓ ናቱ ዋላ ንሽዑ ደኣ ይረዳእዮ እምበሪ ቀስ ኢሉ ውዒሉ ሓዲሩ ነቲ ቆልዓ ሃሳይ እዩ ማለት እዩ። ምክንያቱ ዘይንቡር ወይ ከዓኒ ክግበር ዘይብሉ ነገር ናይቲ ቆልዓ ዕድመ ስለ ዘየፍቅዶ ማለት እዩ። ኣብዚ ሕጂ ሓደ ኣገዳሲ ኣርእስቲ እንታይ እዩ? እዚ ብኣካል ክፍፀም ይኽእል ወይ እውን ብኦንላይን እውን ክፍፀም ይኽእል ማለት እዩ። ኣብዚ መብዝሕትና ሕጂ ቆልዓ ምስ ረበሸና ቴሌፎንንካ ገለ ምስ ኮና ኦኬ ታብለትካ ውሰዶ ወይ ኮምፒውተር ተጠቀመላ ንብል ማለት እዩ። እዚ ሕጂ ሓደ ዓብዪ ሪስክ እዩ ነዚ ንከምዚ ዓይነት ቶም ቆልዑ ኤክስፖዝ ንክኾኑ ማለት እዩ። እንድሕር ደኣ ብግቡእ እቲ ዝጥቀምሉ ጋጀትስ ወይ ከዓኒ ታብለት ይኹን ሞባይል ይኹን ላፕቶፕ ይኹን ወይ ኮምፒውተር እንድሕር ደኣ ብግቡእ ናይ ፓረንታል ኮንትሮል ወይ እውን ንዕኦም ካብቲ ናቶም ዕድመ ወፃኢ ንኸይከዱ ወይ እውን ንኸይርእዩ፣ ንሳቶም ክርእይዎ ዘይግብኦም ዌብሳይታት፣ ክኣትውዎ ዘይግብኦም ዌብሳይታት ንኸይኣትዉ ዝኽልክሎም ነገር እንተደይሃልዩ ማለት እዩ። ሕጂ እዚ ናይ ብሓቂ ሓደገኛ ምበልክዎ ማለት እዩ። ስለዚ ኣብ ከምዚ ክንጥንቀቕ ይግብኣና ማለት እዩ። ካልእ ምጉዳል መሰረታዊ ምንባይ ወይ ከዓኒ ኒግሌክት ኢሎም ይብልዎ ማለት እዮም ብእንግሊሽ። እዚ ሕጂ ነቲ ቆልዓ እቲ ዝግብኦ መሰረታዊ ምክንኻን ወይ እውን መሰረታዊ ኣልያ ምክልኻል ዘይምግባር ማለት እዩ። ሕጂ ኣብ ግዜ ቁሪ እናሃለዎ ከሎ እንድሕር ደኣ ምስኡ ዘይከይድ ኣካድና እንድሕር ትኽድኖ ኮንካ ወይ እውን መግቢ ብዘየገድስ ከምቲ ዓንተወይ ንብሎ ዝነበርና ብዘየገድስ ጥራሕ በቃ ንኸብዱ ንምምላእ ጥራሕ ትህቦ እንድሕር ኮንካ እሞ እቲ ናቱ ናይ ዕቤት ኣካላዊ ዕቤት ብኡ መጠን እንድሕር ድህሰ ሃልዩ ኮይኑ ማለት እዩ። ወይ እውን መግቢ ከይተዋሃበ ብዘየገድስ እንታይ ኣሎ፣ መቸም ኣብ ሕብረተሰብና ኣብ መብዝሕትኡ ከምዚ የጋጥም ኢለ ኣይኣምንን እየ ማለት እዩ። ምክንያቱ ከምዚ ዓንተወይ ንብሎ ነበርና ብጣዕሚ ንፉዓት ኢና ኣብቲ መግብን ክዳንን ዝምልከት። ግን እሱ ጥራሕ ዘይኮነ ንኣብነት ሸለልትነት እዩ ብሓፈሻ፣ ሸለልትነት ኣብቲ ልዕሊ ቆልዓ ሸለልትነት ንኣብነት ኣብ ደገ ክወፁ እንከለዉ ብግቡእ ደይምክትታሎም ወይ እውን እንታይ ይገብሩ ኣለዉ ብግቡእ ዘይምክትታል ዘምፅኦ እዚ ኒግሌክት ንብሎ ማለት እዩ። ካልእ እቲ ሓፈሻዊ ኣካይዳና ንዕኦም ብዘይምችእ ማለት እዩ። ንኣብነት ኣብ ክንዲ ኣብ ናይ ቆልዓ ነቲ ቆልዓ ዝጠቅም ነገር ኣብ ክንዲ ነውዕሎ ንኣብነት ገንዘብና እንድሕር ኣብ ካልእ ኣነሰሰሪ ፕራዮሪቲ ዘይኮነ ነገር እንድሕር ነውዕሎ ኣለና ኮይና ማለት እዩ። እዚ እውን ሓደ ካብቲ ኒግሌክት ንብሎ ማለት እዩ። ምክንያቱ ናይቲ ቆልዓ ዕቤት ወይ ናይቲ ቆልዓ ዘድልዮ ነገር ኣብ ዋጋ ዕዳጋ ኣእቲና ንዓና ዝጠቅም ንዓና ዘቐድም ካልእ ነገራት ንገብር ማለት እዩ። ካልእ ዶሞስቲክ ኣቢዝ ወይ ከዓኒ ዘቤታዊ ዓመፅ። እዚ ሕጂ ኣብ መንጎ ክልተ ሰብ ሓዳር ክኸውን ይኽእል ወይ እውን ኣብ ፍቕሪ ዘለዉ ሰባት እሞ ኣብ መንጎኦም ቆልዑ ዘለዉ ዘጋጥም ግርጭት፣ ባእሲ፣ ጭቕጭቕ ኣብ ቅድሚ እቶም ቆልዑ ዝግበር ኩሉ እዚ ካብቲ ንቡር ወፃኢ ዝኾነ ዘይምስምማዓት ማለት እዩ። ነቶም ቆልዑ ዓቢ ሃስያ እዩ ዝገድፈሎም ማለት እዩ። ሓደ ብኣካል ኣብ መንጎ ሰብኣይን ሰበይትን ይበኣሱ ኣለዉ ኮይኖም ኣብ መንጎ እቶም ቆልዑ መንጎ ከምዚ ክልተ ሓራምዝ ክበኣሱ እንታይ ይበሃል፣ ሳዕሪ ይህሰ ይበሃል። ስለዚ ንሳቶም ከም ሳዕሪ ኣብ መሬት ይህሰዩ ኣለዉ ማለት እዮም። ክህረሙ ይኽእሉ፣ ክፍግኡ ይኽእሉ፣ ካልእ ሓደጋ ክወርዶም ይኽእል። ካልእ ከዓኒ እቲ ዝዓበየ ወይ እውን እቲ ብቐሊሉ ዘይንሪኦ ከዓኒ እቲ ኢሞሽናል ወይ ከዓኒ እቲ ስምዒታዊ መጉዳእቲ ንዕኦም ዝበፅሖም ማለት እዩ። ቀፃሊ ከምዚ ኣብ ከምዚ ዝዓቢ ቆልዓ ኩሉ ግዜ እሱ እውን ቀልጢፉ ናቱ ባህሪ ክቕየር ይኽእል፣ ካልእ ኣማራፅታት ክደሊ ይኽእል ማለት እዩ። ቀልጢፍካ ካብ ገዛ ናይ ምውፃእ ምሕካል ክመፅእ ይኽእል። ካልእ እውን ምስ ዓበዩ እውን ንሳቶም the same እቲ ባህሪ እዚ ወይ ከዓ እቲ ኣካይዳ ዝረኣይዎ ንዕኦም እዚ ጥራሕ እዩ ከምዚ ማለት እዩ፣ እናተባኣስካ ኢኻ ትነብር ወይ እውን ከምዚ ኢኻ ንሰበይትኻ ትሪት ትገብራ ወይ እውን ንሰብኣይካ ከምዚ ኢኻ ትሪት ትገብሮ፣ ብከምዚ ኢኻ ትሕዞ ማለት እዩ። ኖርማል ኮይኖም ኖርማል ኮይኑ ይረኣዮም ወይ እውን ከምኡ ይለምድዎ እሞ ከምኡ ዓይነት ሰባት እውን ክኾኑ ይኽእሉ ንመፃኢ ማለት እዩ። ስለዚ ኣብቲ ናቶም መፃኢ ህይወት ማለት እዩ ኣብቲ ሓላፍነት ዝወስዱ ብፍላይ ከዓኒ ምስቲ ናይ ዝምድና ናይ ምፍጣር ፀገማት ከጋጥሞም ይኽእል ወይ እውን ከምኡ ዓይነት ቅዲ እውን ክቕተሉ ይኽእሉ እሞ ንደቆም እውን ከምኡ በደል ከብፅሑ ይኽእሉ ማለት እዩ። ካልእ ብዙሕ ዓይነት በደላት ክንውስኽ ንኽእል ኢና ማለት እዩ። ግን እተን ቀንዲ ጠቕማ እየን ዝበልክወን እዚአን እየን። ሕጂ እንድሕር ርኢናዮ እቲ ሃስያ ወይ ከዓ እቲ ምብዳል ንብሎ ዘለና ኢሞሽናል ወይ ከዓኒ ፊዚካል ማለት እዩ። ሕጂ እቲ ኢሞሽናል ኣብ ኩሉ ዳርጋ ኣሎ ክንብሎ ንኽእል ኢና። ኣብ ነፍሲ ወከፍ ካብቲ ዝረአ ነገር ዝበፅሖም ዘሎ ሃስያ ንሪኦ ዘለና ኣካላዊ ድዩ ወይ ካልእ ድዩ ወይ ካልእ ድዩ፣ ንኣብነት ሴክሹዋል እንድሕር ኢልና ሲ ካብቲ ብኣካል ዝበፅሖም ማለት እዩ እቲ ዝተርፍ በሰላ ውሽጢ ማለት እዩ። እቲ ንዘለኣለም ወይ ከዓ ንነዊሕ ግዜ ምስኦም ክኸይድ ዝኽእል በሰላ እዩ እቲ ዝዓበየ ማለት እዩ። እቲ ናይ ውሽጢ በሰላ ምስ ሰብ ዘለዎም ርክባት፣ ምስ ሰብ ዝገብርዎ ዝምድና፣ ዳሕራይ ኣብ ልዕሊ ደቆም ድዩ ኣብ ካልእ ዘለዎም ኣረኣእያ ናቶም ብኡ መጠን ዝተቓነየ ይኸውን ማለት እዩ። ስለዚ ናይ ሓፂር ገሊኡ ናይ ሓፂር ከከም ዓይነቱ ማለት እዩ፣ ከከም ዕብየቱ ከከም ምንኣሱ እቲ ዝበፅሖም ወይ እውን ነዊሕ ግዜ ክኸይድ ዝፀንሐ ድዩ ዋላ ኣብ ሓደ ግዜ ዘጋጠመ ድዩ፣ ኣብ ኩሉ ናይ ኩሉ ኣብ ግምት ብምእታው እቲ ንዕኦም ዝበፅሖም ሃስያ ንሓፂር እዋን ክኸውን ይኽእል። እንድሕር ደኣ ሓጋዚ ረኺቦም ክእለ ዝኽእል ይኸውን ይኽእል፣ ወይ ከዓኒ ነዊሕ ግዜ ምስኦም ዝኸይድን ዳሕራይ ብዝተፈላለየ መንገዲ ከዓ ኣብ ህይወቶም ብኣሉታ ዝፀሉ ክኸውን ይኽእል እዩ ማለት እዩ ናቱ ውፅኢት። ያ ከምዚኣ ትመስል። ዕቑቢት እንድሕር ደኣ ዕቑቢት ትውስኸሉ ተሊካ ወይ ከዓ እንታይ ነይሩ? ኖ ኖ፣ ብርህቲ እያ ጥራሕ። በቃ ኣዝዩ ብሩህ ኢኻ ትገልፆ ዘለኻ። ጥራሕ እቲ ማህሰይቲ ሲ ከምዚ ንሕና ብልምዲ ጥራሕ ንፈልጦ ምቁርጣጥ ምህራም ገለ ጥራሕ ኣይኮነን። ካልእ ሳይኮሎጂካሊ ወይ ስምዒቱ ወይ ኣብኡ ፀርፀር እንተኢሉ፣ ንኣብነት ኣብ ቤት ትምህርቲ ፀርፀር ክብል ይኽእል፣ ኣብ ሕክምና ብዝተፈላለየ መገዲ ስምዒቱ እንተተሃስዩ ወይ ስነ ኣእምራዊ በደል ዘመልክት ሳይኮሎጂካል እንተተሃስዩ እሞ ትዕዝብቲ እንተወሲዶም፣ ስለዚ በደል እዩ፣ እዚ እውን በደል እዩ ማለት እዩ። ምናልባት ብምንታይ ክፍለጥ ይኽእል? ኣብ ትምህርቲ ዘይክሰማማዕ ይኽእል እዩ። ምስ ደቂ ክላሱ፣ ምስ መምህራን ዝኾነ ምልክት ከርኢ ይኽእል እዩ ማለት እዩ። ስለዚ እዚ እውን ኣብ ግምት ክንእትዎ ጥራሕ ኣይሃረምኮን ደሓን ኣብ ዘይትፍለጥ እየ ገለ ኢልናሲ ኣብ ዓቢ ዓመፅ ጥራሕ ክንሕባእ የብልናን። መፍለጥስ ኣለዎ እዩ፣ ሰብ ተተዓሚፁ መንገዲ ኣለዎ እዩ፣ ኣካላትና ይሕሱን እዩ። ታንክ ዩ ፀጊስ፣ ብጣዕሚ ብልፅቲ እያ፣ ፅቡቅ ጌርካ ገሊፅካያ ኢኻ። ያ ሓቅኻ፣ የቐንየለይ ፀጋይ ሓወይ። ዓቕቢት ኣነ ከዓ እንታይ ምወሰኽኩላ፣ ብዙሕ ንሪኦ ኣብቲ ሕብረተሰብና ሲ እቶም ደቅናስ ቆልዑ እዮም ንብሎ ነገር ኣሎ። እንታይ የፍሊጥዎም ዝበሃል ነገራት ኣሎ። ብዙሕ ኩሉ ሻዕ ንሰምዖ እሞ ቆልዓ በብናቱ ለቨል ኣብ ነናቱ ዘለዎ ዕድመ ናይ ባዕሉ ርድኢት ኣለዎ። እሱ እዩ ከዓ እቲ ዝዓበየ ሃስያ ደምፅኣሉ ነቲ ቆልዓ። ቢካዝ ንዒቕካዮ ሲ ኣይፈልጥን ኢልካ ሲ እቲ ባእሲ ድዩ ኣብ መንጎ ሰብኣይን ሰበይትን ኣብ ቅድሚኦም እቲ ትብሎ ነገራት እቲ ቃላት ከምቲ ዝበልካዮ ክንዲ ምንታይ ግናይ ዲኻ ክፉእ ዲኻ ትብሎ ነገራት ክንዲ ምንታይ ሃስያ ከም ዝገብረሉ ነቲ ቆልዓ ሲ ክንርድኦ። ቆልዓ ስለ ዝኾነ ሲ ኣይፈልጥን እዩ ክንብል ኣይንኽእልን ኢና። ቆልዓ ወላ እኮ ኣፍ ከይከፈተ ሲ ይፈልጥ እዩ እንታይ ይሕምሞ፣ ከመይ ይሃስዮ፣ ክንዲ ምንታይ ፅልዋ ገብረሉ ሲ እዚ ኣፀቢቕና ክንርድኦ ክንክእል ኣለና። ነቶም ደቅና ሲ እቲ ፅቡቕ ነገር ኢልና ተዕበናዮም፣ እቲ ንዕኦም ዘተባብዕ እንዳተባሃለ ተዓብዩ ሲ ክንድቲ ሕማቕ ኢልናዮም እሞ ሃስያ ዝገብረሎም እቲ ፅቡቕ ቃላት ከዓ ክንዲ ምንታይ ነቶም ደቅና ዓበይቲ ክገብሮም፣ ንፉዓት ክገብሮም፣ ብዙሕ ነገራት ሪኦም ንክዓብዩ ሲ ንዓኣቶም ሲ እቲ ዕድል ናይቲ ኣብቲ ናይ መፃኢ ህይወቶም ሲ እቲ ዝፀበቐ ምኾነ ምበልኩ። ነዚኣ ክውስኸላ ኢለ እየ። የቐንየለይ ኣሕዋተይ። ብሓቂ ናይ ብሓቂ ብሓፈሻ እውን እኮ ግዜ ሓሚቑ ከፊኡ እምበር ኣቦን ኣደን ሲ ኣነ ኣብ ገጠር እየ ዓብየ። ብዛዕባ ኣብ ግራት ናይ ገጠር ገለ ደስ እዩ ዝብለኒ። ግራትካ ሲ ግራት እንተለካ ሲ ድላይካ ትዘርኦ። ሕጂ ፅቡቅ እንተኸስኪስካዮ እንተ ሓሊኻዮ መዓት ኢኻ ትሓፍስ፣ ቀውዒ ማለት እዩ። ዝኾነ ነገር ኣይገበርካን ከዓ ደሓር ክትጠሚ ኢኻ ቀውዒ ምስ ኮነ ማለት እዩ። ፍሉጥ ርዱእ። ሰብኣይን ሰበይትን ወይ ኣቦን ኣደን ዝለዓለ ሰብኣውነት ዘርእይሉ ግራቶም ስድራ ቤቶም እዩ። ዝለዓለ ግራቶም ማለት እዩ። ሰብኣይ ኣብ ሰበይቱን ኣብ ደቁን ዘለዎ በቃ ግራቱ እዩ። ኣታ ዝብሎ ሰብ የለን። ልዕሊ ዝኾነ ይኹን ሰብኣውነቱ ሓፍ ከብልሲ ግራቱ እያ ንሳ። ኣደ እውን ከምኡ ማለት እዩ። ሕጂ ብደገ ኣይምዘንን እዩ። ብገዛና እዩ ዝምዘን ሰብኣውነትና ማለት እዩ። ንባዕልና ድሓር ግራት ኣለና በቃ ሰብኣያ ደቃ ማለት እዩ። ስለዚ እዚ ክፈሪ ይኽእል እዩ፣ ክንዲ እርዚ ዝለዓለ ሰብኣውነት ክበፅሕ ይኽእል እዩ። በዚ ሰብኣውነትና ዝዕቀን። ክንዲ ኣብ ሽግር ንዛረብሲ ግራተይ እንታይ ፈርዩ ክንብል ክንክእል ኣለና። ክንዲ ኣይፈልጡን እዮም ቆልዓ እዩ ሲ ዋሞ መን እዩ ከፍልጦም፣ መን እዩ ክዘርኦ ግራትካ? ስለዚ ንፉዓት ሓረስቶት ክንከውን ኣለና። ናይቶም ከተማ ክትምልኡላ ትኽእሉ ኢኹም። ናይ ግድን ዝዘራእኻዮ ካ ትዓፅድ ይበሃል እንዲ። እቶም ደቅና ከዓሲ እቲ ርእሶም ኩሉ ክፉት እዩ እሞ ብድከኣለና እቲ ፅቡቅ ተወተፍናሉ እቲ ደሓሸ መስለኒ። እሞ ሕጂ ከዓ መሰል ደቅና ክንዛረብ ፀኒሕና እሞ እንታይ ክንሕና ከ ወለዲ እንታይ መሰል ኣለና ምበልካ ፀጋይ ሓወይ? ኣብ ደቅና ማለት እዩ መሰል። ወለዲ እንታይ ዘሎ ሓቂ ኸ ገለ እንታይ መሰል ኣለና? ወሊድካ ስቕ ኢልካ ዝኾነ ድዩ ዝሓተና ገለ ነገር ሲ ኣለና ድዩ? እስቲ ንገረና። I think ኣብዚኣ ሲ መሰል ወል መሰል ወላዲ ማለት ብዙሕ እንደ ክሓስበላ ፈቲነ። ሕጂ እቲ ግቡእ ጥራሕ እዩ ዘሎ ክትብል ትኽእል ኢኻ፣ ግን እቲ መሰል ወላዲ ግን ነቲ ቆልዓ ተወሊዱ እዚ ኩሉ በቃ ደስ ኢሉና እንጆይ ንገብሮ እቲ ምህላው ውላድ ምህላው ካብቲ ንሕና ሲ ንሃና ዘርኢ ምቕፃሉ ወይ እውን ፅባሕ ንግሆ ብሽምና ዝፅዋዕ ከምቲ ቦታትና ዝብልዎ ማለት እዩ። እዚ ኩሉ ሲ እቲ ፀጋ ማለት እዩ። እቲ ፀጋ ውላድ ሲ እቲ ካብቲ መዓልታዊ ውልድ ምስ በለ ዋላ ከይተወልደ ከሎ እንጆይ ትገብሮ እቲ ቆልዓ ተደሊኻ ትሓቕፎ ተደሊኻ ትስዕሞ ተደሊኻ ትልእኾ ተደሊኻ ምሻ ኣሎ። ብሓፂሩ ሲ ሓደ ንሂወት ናይ ሂወት ሚኒንግ ወይ ከዓ ናይ ሂወት እንታይ ንበሎ ብትግርኛ ሂወትካስ ሓደ ሚኒንግ ንክህልዎ እዩ ኮይኑ ዝስምዓኒ ማለት እዩ። ትርጉም ንክህልዎ። ትርጉም ክህልዎ ምእንታን እቲ ህይወትካሲ ያ ኦፍ ኮርስ ውላድ እዩ። ዕላማ ንክህልዎ ማለት ዝተፈላለየ ማለት ሰባት ነናቱ ኣረኣእያ ክህልዎ ይኽእል እዩ። ካልእ እውን ብካልእ ዕላማ ንህይወቱ ካልእ ዕላማ ዘለዎ ንኣብነት እግዚኣብሔር ንምግልጋል ምሕር ኮይኑ ሲ ውላድ ዘይብሉ ናይ ግድን ክንብል ኣይንኽእልን ማለት እዩ። ግን እቲ ማጆሪቲ ኢና ንዛረብ ዘለና እቲ ውላድ ምህላው ማለት እዩ። እንደገና ውላድ ሃልዩ ከዓ በቃ እቲ ዘለካ ፍቅሪ ትልግሰሉ፣ ንሳቶም እውን ክልግሱልካ፣ ኣቦይ ክብሉካ፣ ኣደይ ክብሉካ፣ ፅባሕ ንግሆ እውን ስድራ ኮንካ ኣብ ከባቢኻ ደቅኻ ስድራኻ ክህልዉ ኣሕዋትካ ደቅኻ ክህልዉስ መን ዘይፈቱ ማለት እዩ። ስለዚ እቲ ሓለፋ ንብሎስ እዚ ማለት እዩ ኮይኑ ዝስምዓኒ። ካልእ እንታይ መሰል ኣለና ንዝብል ኣብቲ ናይቲ ኣተዓባብያ ናይቲ ቆልዓ ዝምልከት ከዓ የስ ከም ስድራ ከም ፓረንትስ ክንውስን ብዛዕባ እቲ ቆልዓ ነቲ ቆልዓ ኣገዳሲ ዝኾነ ጉዳያት ክንውስን ኣበይ ናይ ቤት ትምህርቲ ኸይድ፣ ሽሙ መን መን እዩ፣ እንታይ ዓይነት ሃይማኖት ይኽተል ማለት እዩ። ስጋዕ እቲ ባዕሎም ሓሲቦም ናቶም ውሳኔ ስጋዕ ዝገብሩ ዘሎ ግዜ እቲ ኩሉ ንሕና ንደልዮ ማለት እዩ ነገራት ካብ ሽሞም ምውፃእ ጀሚርካ ክሳዕ እቲ ኣበየናይ ቤት ትምህርቲ ከዱ፣ እንታይ ይኽደኑ፣ እንታይ ይበልዑ፣ እንታይ ይሰትዩ፣ ንዚ ኩሉ ክንብለ ዝፀናሕና ናቶም መሰላት ብምውሃድ ንሕና ንውስኖ ማለት እዩ። ስለዚ እቲ ናሕና ሓለፋ እሱ እዩ ወይ ከዓ እቲ ናትና መሰል እሱ እዩ ማለት እዩ። እቲ መሰል ኣብቲ ናይቲ ቆልዓ ንብረት እንተሃልይዎ እቲ ቆልዓ ብዝተፈላለየ ምክንያታት ንብረት ክህልዎ ይኽእል። ንኣብነት እቲ ቆልዓ ዓባዩ ድያ ኣባሓጎኡ ድዩ ንኣብነት ከውርሶ ይኽእል። ስለዚ ነቲ ንብረት እቲ እቲ ቆልዓ ምንም ኣይፈልጥን እዩ ብዛዕባኡ። ንሕና ክነመሓድሮ ንሕና ክንውስን ናብ ዝኾነ ናቱ ህይወት እቲ ናትና መሰል እዩ ማለት እዩ ከም ወለዲ። ዝያዳ ግን ግቡእ ከዓ ኣለና ማለት እዩ። ስለዚ እቲ ግቡእና ከዓ እዚ ኩሉ ክንብሎ ዝፀናሕና ነቲ ቆልዓ ብግቡእ ዓብዩ እቲ ኩሉ መሰላቱ ተሓሊሉ ናይ ብሓቂ ሓደ ጥዑይ ዝኾነ ሰብ ወይ እውን ዜጋ ኮይኑ ንክዓቢ እቲ ናቱ ክበፅሖ ዝኽእል ደረጃ ከዓ ንክበፅሕ ማለት እዩ። ብኩሉ ዕቤታቱ ማለት እዩ። ብማሕበራዊ፣ ትምህርታዊ ኣካዳሚክ ማለት እዩ፣ ብስፒሪቹዋሊ ወይ ከዓ ብመንፈሳዊ ብኩሉ እቲ ክበፅሖ ዝኽእል ደረጃ ንክበፅሕ ክንሕግዞ ወይ ከዓኒ ክነማልኣሉ ፋሲሊቴት ክንገብሮ ከዓ ሓላፍነት የሸክመና ማለት እዩ። ካልእ ኣብዚኣ ምናልባት ክጠቕሳ ዝደሊ ሕጂ ፓረንታል ሪስፖንሲቢሊቲ ዝበሃል ከ ኣሎ ማለት እዩ። ሕጂ ፓረንታል ሪስፖንሲቢሊቲ ማለት ናይ ወለዲ ሓላፍነት እንዲ ዘስምዕ ማለት እዩ። ግን እቲ ዘለዎም ከምዚ ክንብሎ ዝፀናሕና እቲ ዘለዎም መሰልን ዘለዎም ሓላፍነትን እዩ ዝገልፅ ማለት እዩ። ሕጂ ሓደ ቆልዓ ምስ ተወልደ ዳርጋ ኣብ ብዙሕ ሃገራት ኣሎ ኢለ እየ ዝኣምን፣ ብፍላይ ኣብዚ ምዕራባዊ ዓለም። ሕጂ ኣብዚ እቲ መሰልን ግቡእ ንብሎ ዘለና እቲ ሕጋዊ መሰል እዩ። ሕጂ ሕጋዊ መሰልን ግቡኣትን ናይ ሓደ ወላዲ ክብሎ ዝፀናሕኩ ነቲ ቆልዓ እቲ ግቡእ ነቲ ቆልዓ ብግቡእ ነዚ ኩሉ ክንብሎ ዝፀናሕና መሰላቱ ብዘማልእ መንገዲ ክነዕብዮ፣ እዚ ሓላፍነትና እዩ። ዓንተወ ይብል ነይረ ኣብቲ ናይ መሰል ቆልዑ ማስት እዩ ድብል። ኩሉ ግዜ እቲ ክፅሕፍ ከሎ ኣብቲ ዓንቀፃት ማስት ማለት ናይ ግድን እዩ ማለት እዩ። ስለዚ ናይ ግድን እዩ እዚ ክንገብሮ ከም ወለዲ ማለት እዩ። እንድሕር ኣብቲ ናይ ሓላፍነት ወይ ከዓ ግቡእ እንድሕር መፂና ከዓኒ እቲ ሕጋዊ ግቡእ ዘለና ከዓ ነዚ ቆልዓ እዚ ኩሉ እቲ ንዕኡ ዘድልዮ ኣማሊእና ክነዕብዮ ማለት እዩ። ሕጂ እታ ፓረንታል ሪስፖንሲቢሊቲ ኣብዚ ናይ ዓዲ እንግሊዝ ሕጊ ኣይ ቲንክ ኣብ ኩሉ እያ ትኸውን። እንታይ እታ ሕጋዊ መን እዩ ሕጋዊ ሓላፍነትን መሰልን ሓላፍነትን ዘለዎ እዚ ቆልዓ እዚ ትብል እሳ ንባዕላ ዴፊኒሽን ኣለዋ ማለት እዩ። ሕጂ ኣቦን ኣደን፣ ኣደ ባይ ዲፎልት ኣደ ስለ ዝኾነት ካብ ማህፀና ስለ ዝወፀ ሙሉእ መሰል ኣለዋ ኩሉ ግዜ ማለት እዩ። ሙሉእ መሰልን ሓላፍነትን ኣለዋ። ኣቦ ከዓ ኣብዚ በዚ ናይዚ ዓዲ እንግሊዝ ሕጊ ማለት እዩ፣ ኣቦ ከዓኒ ሕጋዊ መሰልን ግቡእን ንክህልዎ ሓደ ኣብቲ እቲ ቆልዓ ተወልደሉ ግዜ ተመሪዖም እንድሕር ነይሮም ኮይኖም፣ ምርዑዋት እንድሕር ነይሮም፣ ስለዚ ባይ ዲፎልት ማለት እዩ ኣቦ ከዓኒ ኣቦነት፣ ሕጋዊ ኣቦነት ኣለዎ ማለት እዩ። ወይ ከዓ ዋላ ዘይተመርዓዉ ኮይኖም ግን ኣብቲ ቆልዓ ክምዝገብ እንከሎ፣ ሬጅስተር ክግበር እንከሎ ማለት እዩ፣ ኣቦ ምስ ኣደ ብግቡእ ኣብኡ እንድሕር ደኣ ተመዝጊቡ ሃልዩ፣ ክልቲኦም ከይዶም እንድሕር ኣመዝጊቦሞ ኣብቲ ሰርቲፊኬት ናይቲ ቆልዓ እንድሕር ናይ ኣቦ ሽም ሙሉእ ሽም ኣሎ ኮይኑ እቲ ቆልዓ እቲ ኣቦ ናይ ኣቦነት መሰል ኣለዎ ማለት እዩ። ኣብቲ ቆልዓ ናይ ኣቦነት መሰል፣ ናይ ኣቦነት ከዓ ሓላፍነት ማለት እዩ። እቲ ሳልሳይ ከዓኒ እንድሕር እዚ ክልቲኡ ዘየሎ ኮይኑ፣ ዘይተመርዓዉ እንድሕር ነይሮም ኮይኖም እሞ ኣብቲ ናይቲ ቆልዓ በርዝ ሰርቲፊኬት እንድሕር ዘየሎ ኮይኑ ከዓኒ ኣብ ቤት ፍርዲ ብምኻድ ማለት እዩ። እታ ኣደ ፍቓደኛ እንድሕር ኮይና ኣብ ቤት ፍርዲ ከይድካ ኣመልኪትካ ከዓ ናይ ኣቦነት ትወስድ ማለት እዩ። መሰልን ሓላፍነትን ግቡእን ናይቲ ቆልዓ ትወስድ ማለት እዩ። እዚ ሕጂ ኣብ ብዙሕ ሰብ ዋላ ብግለይ ኣብ ዘጋጥመኒ ጉዳያት ዋላ እውን ብሓፈሻ ክትሰምዖም ከለኻ ዳርጋ እቲ ሕብረተሰብ ናትና ዝተፈላለየ ምኽንያታት ኣይገብሮን እዩ ማለት እዩ። ሕጂ እቲ ፀገም ናቱ መዓስ መፅእ፣ ገለ ነገር ኮይኑ እቲ ቆልዓ ወይ እታ ኣደ ገለ ነገር ኮይና እንድሕር ደኣ ሕማም ድዩ ብካልእ ድዩ ብዝተፈላለየ ምኽንያታት እንድሕር ተፈልያ እቲ ኣቦ ኣቦ ምዃኑ ዋላ ብወረቐት ይሃሉ ኣይሃሉ፣ ይመርዓው ይመርዓው፣ ዝኹን ዝፀናሕና ኩሉ ብሕጋዊ ይሃሉ ኣይሃሉ፣ እቲ ኣቦነት ምዃኑ ናይ ባዮሎጂካል ኣቦ ምዃኑ ዝኸልኦ ሰብ የለን ማለት እዩ። ግን ብሕጊ ግን ናይ ብሓቂ ናይቲ ቆልዓ ሓላፍነት ወሲዱ ኩሉ ነገር ስሙዝ ንክኸይድ ግን እቲ ኣቦ ከም ዝበልናዮ እቲ ናይ ፓረንታል ሪስፖንሲቢሊቲ ወይ ከዓ ናይ ኣቦነት ወይ ናይ ኣደነት ናይ ወላድነት ሓላፍነት ዝበሃል ሕጋዊ ተኣሽሙ ክህልዎ ኣለዎ ማለት እዩ። ሕጂ ያ ብዙሕ ነገራት ይርኤ ማለት እዩ፣ ይሰምዕ ማለት እዩ። ዝተፈላለየ ምኽንያታት ንኣብነት ሓደ ካብኡ ሓገዝ ናይ መንግስቲ ከይጎድለና ብዝበሃል ምኽንያታት ማለት እዩ፣ ኣደ ከይዳ በይና ተመዝግቦ ነቲ ቆልዓ ማለት እዩ። እቲ ኣቦ ኣብቲ ናቱ ሰርቲፊኬት ኣይህሉን ማለት እዩ። ምርዑዋት ከዓ ኣይኮኑን። ኦልሬዲ ምርዑዋት ተዝኾኑ እውን ኣይምተሓብኡን ማለት እዩ። ኣብቲ እቶም ቆልዑ ገለ ነገር ፀገም ኣጋጢሞም ኣደ ናይ ዝኾነ ናይ ስነ ኣእምራዊ ፀገም ድዩ ካልእ ናይ ሕማም ፀገም ድዩ ወይ እውን ብዓቢኡ ናይ ሞት ጉዳይ ምስ ዝመፅእ ብዙሕ መሓለኻታት ይሓልፍ ማለት እዩ። እቶም ቆልዑ ናብ ዘይተደልየ እንተኣሽሙ ይቃልዑ ማለት እዮም፣ ካብትን ናብትን ይብሉ። ኣብ መጨረሻ ምናልባት እቲ ኣቦ ከረጋግፅ ይኽእል ይኸውን ብዝተፈላለየ ምኽንያታት፣ ግን ኢማጂን ነዚ ኩሉ ነገር ኣቦነትካ ንክትረጋግፅ ትሓልፎ ግዜ እቶም ቆልዑ ኦልሬዲ እቲ ኢንስታቢሊቲ ዝበሃል ወይ ከዓ ዘይርጉእነት ካብትን ናብትን ምባል፣ ካልእ ሰባት ምርኣይ፣ ኣብ መንጎ ዝሓልፍ መስርሕ ቀሊል ኣይኮነን። ስለዚ ካብዚ ኩሉ ምድሓኑ ነይሮም ምበልኩ ማለት እዩ። ሓደ ክልተ ዝኸውን ኬዝ ብግለ ይፈልጥ እየ ከምዚ ዘጋጠመኒ ሓቅኻ ኢኻ። ዝሓትኑ ማለት እዩ። ስለዚ ክላዎ ዝደሊ ማለት እዩ ኩላትና እቲ ቀዳምነት እቲ ቆልዓና እትና እቶም ውላድና ክኾኑ ኣለዎም። ብዘየገድስ ካልእ ዝመፃና ኮንሲኮንስ እንድሕር ናይ ብሓቂ ክንሓብኦ እንደሊ ነገር ሃልዩ ኮይኑ፣ ወል ኣብ ቅድሚ ናይቲ ቆልዓ ወይ ከዓ ነቲ ናይ ናህና ናይ ወላዲ መሰል፣ ሕጋዊ መሰል ብምትራፍ ወይ ከዓኒ ንዕኡ ዘትርፍ ነገር ክኸውን የብሉን ማለት እዩ። ስለዚ ተን ዝበልክዎን ምርዓት እንተኾንካ ፀገም የብላን። እንድሕር ደኣ ኣብታ ሰርቲፊኬት ክልቲኻ ከድካ እንድሕር መዝጊብካዮ ከዓኒ ዋላ በበይንኻ ንበር፣ እስኻ ስቲል ኣቦ ኢኻ ማለት እዩ ብሕጊ። እንታ ሳልሰይቲ ከዓኒ ምስ ኣደ ብናይ ኣደ ፍቓድ ተተሓሒዝካ ቤት ፍርዲ ብምኻድ ብምምልካት ከዓኒ ክትረኽቦ ትኽእል ኢኻ ማለት እዩ። ስለዚ እዚ ኩሉ ግዜ ክህልወና ኣለዎ ምሳና። ካልእ ኣብዚ ክንፈልጦ ዘለና ኣብቲ ሰርቲፊኬት ስለ ዘየለኻ ወይ እውን ፓረንታል ሪስፖንሲቢሊቲ ዝበሃል ስለ ዘይብልካ ግን ኣቦ ኮንካ ካብቲ ናይ ኣቦ ግቡእ ክትገብረሎም ዝግባኣካ ነገር ከዓኒ ክትሃድም ትኽእል ኢኻ ማለት ኣይኮነን። ስለዚ ብዘየገድስ ንሃሉ ኣይንሃሉ እቲ ሰርቲፊኬት ናቶም እቲ ናቶም ዝግብኦም ሓገዝ ክንገብር፣ ንኣብነት ክልተ ዝተፈላለዩ ተፈላለዮም ኮይኖም ሰብኣይን ሰበይትን እሞ ምስ ኣደ ይቕመጡ ኣለዉ ኮይኖም፣ ስለዚ እቲ ኣቦ ዋላ ይሃሉ ኣይሃሉ ተርእዮ ኣይተርእዮ ብዘየገድስ እቲ ነቶም ቆልዑ ክገብረሎም ዘለዎ ኣብ ዋጋ ዕዳጋ ዝኣቱ ኣይኮነን ማለት እዩ። ናይ ግድን እቲ ዝግብኦም መሰል ክገብረሎም ኣለዎ ማለት እዩ። ሕጂ ብዙሕ ግዜ እንታይ ይሰምዕ፣ እዚ ኩሉ እንዳኸፈልኩ ከለኹ ናይ ቆልዓ እንተኣሽሙ እንዳኸፈልኩ ከለኹስ ኣይተርእየንን እያ፣ ከምዚ እናገበርኩ ከለኹስ ኣይተበለንን እያ ይብል ማለት እዩ እቲ ሰብ። ከምኡ ዝበሃል ነገር ግን የለን። ነቲ ናይቲ ቆልዓ ዝግብኦ እቲ ናይ ፋይናንሻል ዲ ካልእ ናይ ንዋት ሓገዝ ናይ ግድን ብዘየገድስ ካልእ ዘሎ ሰርከምስታንስስ ማለት እዩ ክትገብር ሓላፍነትካ እዩ። ሓላፍነትካ እዩ፣ ዋላ ብሕጊ እውን ትግደድ ኢኻ ማለት እዩ። ትግደድ ኢኻ። ስለዚ እቲ ናይቶም ቆልዑ ነገር ኩሉ ግዜ ኣብ ዋጋ ዕዳጋ ክኣቱ የብሉን። ከምኡ እውን እቲ ዝፍጠር ሽግራት ናይ ክልተ ዓበይቲ ወይ ከዓ ሰብኣይን ሰበይትን ዘሎ ዘይምርዳእ ሲ ነቶም ቆልዑ ሃስያ ወይ ከዓ ኣብ ልዕሊ እቶም ቆልዑ ብሰንኪ እቲ ንሓና ዘለና ዘይምርድዳእ ሲ ንዕኡ ክትሕርቕ ንዓኣ ክትሕርቕ ኢልካ ነቶም ቆልዑ ከም መጋበርያ ወይ ከዓኒ ከም ቪክቲም እንታይ ንበሎ ብትግርኛ ክኾኑ ኣይግብኦም ማለት እዩ። ስለዚ እዚኣ ትመስል ነታ ሓላፍነት ናይ ወለዲ እንታይ መሰላት ወለዲ ትብል ማለት እዩ። ስለዚ ያ ጥቕልል ኣቢልካ እንድሕር ርኢኻዮ ዳርጋ ዝበዝሕ ግቡእ እዩ ዘለና፣ ግን ፈቲና ንገብሮ ወይ ከዓ ባህርያዊ ብኣምላኽ ዝተዓደለና ጸጋ እዩ ማለት እዩ። ስለዚ ያ ኣብ ውሽጢ ግን ዝበዝሕ ሓላፍነትና እዩ ማለት እዩ። ሓቅኻ ኢኻ ጸጋይ ሓወይ፣ እዛ ናይ ሕጂ ናይ ቆልዓ ምምዝጋብ ወይ ረጅስትሪ ክትገብር ከለኻስ ብጣዕሚ ብጣዕሚ ኣገዳሲት እያ። ኣነስ መዓልታዊ ዝሪኦ ነገር ስለ ዝኾነሲ ኣብቲ ሕብረተሰብና ሲ ካብቲ ሓላፍነት ምህዳም ዶ ክንብሎ ነቲ ዌልፌር ዘሎ ንኸይግደዱ ምኽፋል ገለ ዝበሃል ነገራት ተሰሚዕኻ እሞ ግን ከዓ ስለ ደጋጠመኒ ቆልዓ ድሕር ኣቦ ኣብቲ በርዝ ሰርቲፊኬት ዘይህልዩ ኣዶ ብሞት ተፈልያ እሞ ስጋዕ እቲ ናይ ኣቦ ምህላው ምዃኑ ዝረጋገጥ እቲ ቆልዓ ዝንከራተቶ ካብትን ናብትን ሲ ከቢድ እዩ ክትሓስቡ። ሓደ በዲኡ ተሃስዩ ኣሎ እዚ ቆልዓ፣ ካልኣይ ከዓ ናብ ካልእ ዘይፈልጦ ናብ ፎስተር ድዩ ገለ ስጋዕ ናይቲ ቦነት ዝረጋገጥ እቲ ብኡ ብሂወት ዘሎ እንታይ ኣምፅኦ? እዚ ከዓ እታ ሲምፕል ነገር ከድካ ምምዝጋብ ሲ ኣድላይት እያ። እቲ ሓላፍነት ሲ ክንቅበል ክንክእል ኣለና። ሕጂ እተን ኣሕዋትና ሲ ሜይቢ ከም ኣድላይ ከም ዘይኮነ ከይቅበልኦ ምንታን ኣገዳሲ እዩ። ሓደ ቆልዓ ክምዝገብ ከሎ ዋላ እቲ ዘይተመርዒኻ ብሓንሳእ ከድካ ሲ ግቡእኻ ክትገብር ናይ ኣቦነትካ ከተፍልጥ ሲ ተደይ ኮይኑ ከዓ ድንገት ኣብ ዓዲ ከይትህሉ ገለ ክትከውን ትኽእል ኢኻ። ብፍርዲ ቤት ከድካ ሲ ደይዕረይ ነገር የለን፣ ላዕልን ታሕትን ዘብል ነገር የብሉን እሞ ክምሕፀን ይደሊ ነቲ ሕብረተሰብ ናቲ ኣገዳሲ ምዃኑ እቲ ናይ ኣቦነትን ናይ ኣድን ክምዝገብ ከሎስ ክግበር ከም ዘለዎ ብዙሕ ኣብቲ ስራሕትና ስለ ዘጋጥመና እዩ። እዚ የቐንየለይ። ኣቕቢት ሓወይ ትውስኾ ተሊካ? I'm sure ኣብ ስዊድን ፍልይ ዝበለ ኸውን ይኸውን maybe፣ ኣይፈልጥን። ኣይኮነን፣ ኣይኮነን። ጽቡቕ እዩ። ሓፈሻዊ ስለ ዘይርዳእና እዩ እምበር መሰል ብዙሕ እዩ ዘለና። ንኣብነት ዝኾነ ምዝመዛ ከይግበረሎም ክንሕሉ ልክዕ ከምዚ ሶሻል ወርከርስ ሓላፍነት መሰልና እዩ ማለት እንታይ ተወኩም ዝብለና ኣካል የለን፣ ወለዲ ስለ ዝኾንና ማለት እዩ። እንደገና ደቅና ብሰንኪ ድኽነትና፣ ብሰንኪ ዘለና ኣፍልጦ ከይፍለዩና ሓገዝ ክንረክብ፣ ንኦም ክንዕብየሉ ንኽእል ሓገዝ ክንረክብ እውን መሰልና እዩ ማለት እዩ። ዝኾነ ኣብ ልዕሊኦም ዝፍጠር ዋላ ናህና በደል ይኹን ዋላ ናይ ካልእ ክንፈልጥ ከዓ መሰልና እዩ፣ ዋላ እንተተጋጊና ማለት እዩ። ብዙሕ መዓት እዩ መሰልና። እተን ግዴታ ዝኾና ዘለዋ እኮ ኣብአን ንሕና ምስ ዘይንመልእ እቲ ካልኣይ ተሓታቲ ምሳና ዘሎ ወይ ሶሻል ወርከር ዝበሃል እሱ ስለ ዝመፅእ እምበር ብዙሕ መሰል እዩ ዘለና ንሕና ማለት እዩ። ክንዝንግዕ የብልና። እሙናት ኢና ከዓ። ኩሎም ቆልዑ ቅድሚ ምብዳሎም ወይ ዝኾነ ነገር ተዘይተረኺቡ ምስ ስድሮኦም እዮም ዝነብሩ። እዚ መሰል እዩ ማለት እዩ። ሓደ ካብቲ መሰላት ስለ ዝኾነ ቆልዑ ብዝተኻእለ መጠን ምስ ስድሮኦም ምስ ኣቦን ኣደን ክነብሩ ኣለዎም። ሓደ ካብቲ መሰላት እዩ ማለት እዩ። ስለዚ ኮታስ ርኡይ ነገር ዓብዪ በደል በቃ እንተዘይኮይኑ ምንባር ዝኸልእ፣ ዝኣመናዮ ይኣምኑ፣ ንብሎ ዝዛረቦ ዝዛረቡ፣ ንበልዖ ዝበልዑ፣ መዓት ዝኾነ መሰል እዩ ዝበለና። ከምዚ ንገብሮ ዘለና መን ዶ መፂኡና እዩ፣ መን ዶ ሓቂሕና እዩ፣ መን መፂኡ ብዙሕ እዩ ዘለና ማለት እዩ። ክንጭነቕ የብልና። Thank you። እወ፣ ኣብዚኣ ሲ ኣዘኪርካኒ ዕቑቢት ሓወይ። ያ፣ ሕጂ ከም ዝረኣኻዮ እዩ። እዚ ኩሉ ክብሎ ዝፀናሕኩ ግቡእ ኢለ ዳርጋ ናብኡ ኣዘንቢለዮ፣ ግን ኩሉ ከዓ መሰል እዩ። ከም ዝበልካዮ ሲ በቃ ብውላድካ ክትውስን፣ ዘድልዮም ነገር ክትገብር፣ ኩሉስ መሰል እዩ፣ ግቡእ እዩ ከዓ ማለት እዩ። ስለዚ ከም ዝረኣኻዮ እዩ እምበር እቲ መሰሉ መወዳእታ የብሉን ማለት እዩ። ያ፣ ድሓር ከዓ ከም ኣወንታ ሲ ንቅኑዕ ነገር ጥራሕ ኢና መሰል ኢልና ክንፅዋዕ ዘለና እምበር እንታይ ዘይቅኑዕ እንድሕር ኮይኑ ሲ ክሃርሞ መሰለ የብለይን ድዩ ኢልካስ ኣይመስለንን። ከም ሕቶ ክመፃና ሲ የብሉን። ቅፅሊ ትኽእሊ ኢኺ ሲሳይ ሓፍተይ። Thank you። እዋን እቲ ግዜ ሰዓት እንዳኸደና እንደ ዝርኢ ዘለኹ ነዊሕ ኣይተረፈናን ትብለኒ ኣላ ሰላም ብድሕሪት እሞ፣ ካብተን ዝተረፋ ሓደ ሰለስተ ሕቶታት ተሪፈናና ነይራን እሞ ካብተን ዝተረፋ ሲ ሓንቲ ኣገዳሲት ምበልኩ ሲ፣ በደል ተባሂሉ ኸ ናብ ሕጊ ዘሕትት እንታይ እዩ? እዚኣ ቁርብተይ፣ ከምቲ ምስቲ ቆልዑ ምውሳድ ገለ መሳት ዘጋጥም ስለ ዝኾነ ሲ እንታይ እቲ በደል ክኸውን ዝኽእል እሞ ቆልዑ ብመንግስቲ ክሕደጉ ወይ ከዓ ከጋጥም ዝኽእል ወይ ከዓ ኣብ ሕጊ ትቐርበሉ እዋን ዘጋጥም ከም ወለዲ መጠን። እወ፣ ሕጂ ዘለኻ እቲ ፕሮሰስ ከ ከመይ ይኸውን? ተጋጢሙ ሽዑ እንተተረጋጊፁ እንታይ ክገብር ኣለዎ እቲ ወላዲ? እቲ መስርሕ ከ እንታይ ከመይ ዝኸውን? እንታይ ዝግበር? Thank you። እወ፣ ሕጂ እቲ መስርሕ ዝተሓላለኸ እንድዩ። I think እስኪ ሰላም ሓፍቲ፣ ሶሪ፣ ሲሳይ ሓፍተይ እስኪ ድገምያ እታ ሕቶ። ይቕሬታ በዚ ሓፍቲ ኮይነ። እሺ። ሓንቲ ማለተይ ሲ፣ for example ቆልዑ እንድሕር ብሶሻል ሰርቪስ ተወሲዶም ሲ ገለ ጌጋ ጌርካ ኣለኻ ወይ በዲልካ ኣለኻ ተባሂልካ እዩ። ኦኬ? So ኣብ ከምኡ ክጋጥም ከሎ ሕራይ እንድሕር ኣጋጢሙ፣ እንታይ ክትገብር ኣለካ ንበሎ ሕሪ፣ ንበዚ ሕብረተሰብና ሕጂ ጠራዕራዕ ይብል ምብካይ ዶ ገለ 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 የጋጥም። ሶሻል ሰርቪስ ኣንፃረ እየን ዝኸዳ ትማሊ ስለ ደጋጥመኒ ምስ ሓንቲ ፋሚሊ። ሕጂ ሲ እዚ ታሲ ብኸመይ ጌርካ ትብድሆ? እንታይ ኢኻ ክትገብር ዘለካ? ቀልጢፍካ ጠበቓ ዲኻ ክትሕዝ ዘለካ? ናትካ ድሜንያ እቲ ኣካይዳኻ እንታይ ክኸውን ኣለዎ? እቲ ሕብረተሰብና ንክርዳእ ምእንታን እዩ። ቢኮዝ ምስ ኣጋጠመስ ኣጋጢሙ እንድዩ፣ ብኸመይ ገረ ደቀይ ክመልስ እዩ እቲ ሕቶ ክኸውን ዘለዎ። እንታይ ከዓ ክገብር ኣለኒ? ተረዲአኪ። ሕጂ እታ ጣልቃ ምእታው ንብላ ማለት እዩ። መዓስ እዩ መንግስቲ ጣልቃ ዝኣቱ? ሕጂ ክልተ ነገር ኣሎ። ሓደ ኣብ ኩሉ ዳርጋ ተመሳሳሊ እቲ ስርዓት ኢለ ዝሓስብ፣ ዋላ ናይ ስዊድን ድዩ ናይ ካልእ ዓድታት ክሰምዕ እንከለኹ ማለት እዩ፣ ዳርጋ ተመሳሳሊ እዩ። ምክንያቱ እቲ ናቱ ሶርስ ወይ ከዓ እቲ ናቱ ኣመፃፅኣ ሓደ እዩ ማለት እዩ። ሕጂ እቲ ክልተ ነገር ኣሎ ማለት እዩ። ሓደ ከም ፋሚሊ ሳፖርት ይብልዎ ማለት እዩ። ሕጂ እዚ ነቲ ፋሚሊ ንምሕጋዝ እዩ ክንብሎ ዝፅናሕና። ሓላፍነት ናይቲ መንግስቲ እቶም ፋሚሊ ወይ እቶም ስድራ ነዚ ቆልዓ እዚ ግቡኡ ንኸማልእሉ ዓቕሚ ድሓፅሮም እንድሕር ኮይኑ፣ ክሕግዞም ኣለዎ ማለት እዩ። ስለዚ ሓላፍነት ኣለዎ መንግስቲ። And that's why ከምዚ ኮይኑ እሞኒ እንታይ ዝኾነ ፀገም ኣሎ፣ እንታይ ክንሕግዘኩም ኢሎም ዝመፁ ማለት እዮም። እዚ ሕጂ ኣብቲ ታሕቲ ደረጃ ኣሎ ማለት እዩ ነገራት። ብዙሕ ነቲ ቆልዓ ዘስግእ ወይ ከዓ ነቲ ቆልዓ ናይ ብሓቂ ርኡይ ዝኾነ በደል በፅሖ ኣሎ ኢልካ ዘይሕሰብ ግን ከዓ ገለገለ ዝረአ ወይ እውን ሃጓፋት እንድሕር ኣሎ ኮይኑ ወይ እውን ኣብቲ ቆልዓ ዝረአ ነገር እንድሕር ኣሎ ኮይኑ ማለት እዩ። ንኣብነት ኣብ ክላስ መፂኡ ኣብ ትምህርቲ ምስ ከደ እንድሕር ዝድቅስ ኮይኑ ንኣብነት፣ ስለዚ ወይ እውን ኣብ ቤት ትምህርቲ ከይዱ እንድሕር መግቢ ብዙሕ ምሻሎ ኣብ መግቢ ጥራሕ እንድሕር ኮይኑ ኣድህብኡ እኹል መግቢ ይረክብ ኣሎ ኣይረክብን ዘሎ ማለት እዩ። ኣብ ገዛ እዞም ስድራ እዚኦም እንታይ ፀገም ክህልዎም ይኽእል? ሕጂ እዚ ነቲ ቆልዓ ርኡይ ዝኾነ ሃስያ ኣለዎ ኢሉ ኢልካ ክትኣምን ኣፀጋሚ ዝኾነ ግን ከዓ ገለ ጉድለታት ኣሎ ኣብቲ ስድራ ኢልካ ክትሓስቦ እንድሕር ኢልካ እዚ ሳፖርት ይበሃል ማለት እዩ። ሕጂ ክሓቱኻ ይኽእሉ እዮም ማለት እዩ። ሕጂ ባዕልኻ ክትሓቶም ዝግብኦም ኣነ ከምዚ ፀጊምኒ ኣሎ ወይ እውን እዝን ፀገማት ኣለና፣ እዝን እዝን ሓጓፋት ኣለና፣ እዝን እዝን ዘይምርዳእ ኣለና፣ ወይ እውን ሓደሽቲ ኢና ነዚ ኣካይዳ ነዚ ናብራ ናይዚ ዓዲ ኩሉ ነገራቱ እሞ ኣብ ናይ ቆልዑ እውን ፍሉይ ኣይኮነን፣ ስለዚ ሓገዝ ድልየና ኣሎ ኢልካ ክንዲ ትኸዶም ባዕላቶም ክሓቱኻ ይኽእሉ እዮም ማለት እዩ ካብቲ ናቶም ትዕዝብቲ። ሕጂ እዚ ኦኬ ይሓቱኻ፣ ፀገም የለን፣ ደሓን ወላ ሓንቲ ፀገም የለን፣ እዝን እዝን ነይሩ ግን ምንም ኣይኮነን ወይ እውን የለን ወላ ሓደ ፀገም የለን ንሒልካዮም ኦኬ ደሓን ፀገም የለን ኢሎም ክኸዱ ይኽእሉ እዮም ማለት እዩ። እዚ ሕጂ ናን ስታቱቶሪ ወይ ከዓኒ ሕጂ ስታቱቶሪ ብእንግሊዝኛ፣ ብትግርኛ እንታይ ክንብሎ ንኽእል ንኸውን? ስታቱቶሪ ኢንተርቨንሽን ዝበሃል ወይ ከዓ ናይ ግድን ጣልቃ ክኣቱ ኣለዎ። ፈቲኻ ኣይፈቲኻ፣ ንስኻ ከሊእኻዮም ኣይከሊእኻዮም፣ ምምፃእ ኣብ ገዛ ከሊእኻዮም ኣይከሊእኻዮም ክመፁ እዮም። They will find a way። ብሕጊ ክመፁኻ እዮም፣ ኩሉ ነገር ክትከፍተሎም ኢኻ፣ ክርእዩ እዮም፣ ክገብሩ እዮም ኩሉ ነገር ማለት እዩ። ንቆልዓ ከዛርብ እዮም፣ ንዓኻ ከዛርብ እዮም፣ ካልኦት ክሓቱ እዮም ማለት እዩ። እዚ ሕጂ እቲ ስታቱቶሪ ኢንተርቨንሽን ንብሎ እዩ። ኣብዚ ንክብፃሕ እንድሕር ኮይኑ እዚ ቆልዓ እዚ ርኡይ ዝኾነ ሃስያ ኣጋጢምዎ ኣሎ። ኣጋጢምዎ ኣሎ ወይ ተበዲሉ ኣሎ ወይ ከዓ ክብደል ይኽእል እዩ ኣሎ ተኽእሎ ክብደል እዚ ቆልዓ እዚ ተኽእሎ ኣሎ ኢሎም እንድሕር ሓሲቦም ኣብዚ ደረጃ እዚ እንድሕር በፂሑ እቶም እሞ ከምኡ ዓይነት ሓበሬታ እንድሕር ኣለዎም ኮይኑ እቶም መንግስታውያን ትካላት እዚኣቶም በዓል መን እዮም ማለት እዩ? ቀንዲ እቶም ሶሻል ሰርቪስስ ወይ ከዓ እቶም ሓለዋ ቆልዑ እቶም ሓደራ ተዋሂብዎም ነዚ ነገር እዚ ንኸፃርዩ፣ ንኸኣልዩ፣ ንኽሕግዙ ነቲ ስድራ እንድሕር ደይከኣል ኮይኑ ከዓኒ ካልእ መስርሕ ተኸቲሎም ነቲ ሕጋዊ መስርሕ ተኸቲሎም ከዓ ነቲ ቆልዓ ኣብ ውሑስ ዝኾነ ንኸብፅሑ ሓላፍነት ተዋሂብዎም ዘለዉ እቶም ቻይልድ ፕሮቴክሽን ዝበሃሉ ወይ ከዓ ሓለዋ ቆልዑ ዝበሃሉ እዮም። ካልእ ከዓ ፖሊስ ከዓ ሓደ ካብኦም እዩ ማለት እዩ። ሕጂ ንሓደ ቆልዓ ንኣብነት ሶሻል ወርከር ዋላ ኩሉ ነገር እንዳረኣየ ከሎ ሶሻል ወርከር ክወስዶ ካብ ገዛ ኣይክእልን። እንታይ ደኣ ፖሊስ ጥራሕ እዮም ክወስድዎ ዝኽእሉ፣ ሪሙቭ ክገብርዎ ዝኽእሉ በቲ ናይቲ ሶሻል ወርከር መምርሒ ወይ እውን ካልእ ዘለዎም ሓበሬታ እቲ ቆልዓ ኣብ ሓደጋ ኣሎ እንድሕር ተባሂሉ ማለት እዩ። ስለዚ እቲ ጣልቃ ምትእትታው ዝመፅእ ማለት እዩ ኣብዚ ደረጃ እዚ እዩ እንድሕር ደኣ እቲ ቆልዓ ይብደል ኣሎ እንድሕር ተባሂሉ። ካብዚ ኩሉ ዓንተወይ ንብሎ ዝነበርና ናይ ኣካላዊ፣ ስነ ኣእምራዊ ወይ ከዓ ናይ ስምዒት መጉዳእቲ ወይ እውን ናይ ሴክሹዋል ወይ እውን ናይ ኔግሌክት ንብሎ ዘለና ካብኡ ምልክታት ምስ ዝህሉ እሞ እቲ ምልክታት ከዓኒ ኣዝዩ ወይ ከዓ ሓበሬታ ምስ ዝህሉ ማለት እዩ እሞ ነቲ ቆልዓ ኣብ ሓደጋ ዘውድቕ ነገር እዩ። ነዚ ቆልዓ እዚ ውሕስነቱ ምሉእ ኣይኮነን ወይ ከዓኒ ሓደጋ ኣንፀላሊሉ ኣሎ ወይ ከዓ ተበዲሉ እዩ ዝብል ዝኾነ መርትዖ ወይ ከዓኒ ርኡይ ዝኾነ ነገር ምስ ዝህሉ እዮም ንሳቶም ጣልቃ ዝኣትዉ ማለት እዩ። ስለዚ ኣብዚ ኩነታት እዚ ከዓ ሓንሳእ ምስ መፁ ወይ እውን እቲ ጉዳይ ምስ ተኸፍተ ማለት እዩ። It depends ኣብቲ ወይ ከዓ ኣብቲ ኩነታት ማለት እዩ። ንኣብነት እንድሕር ደኣ እዚ ቆልዓ እዚ ተሃሪሙ ድዩ ተፈጊኡ ድዩ እሞ ኣቦይ ኣደይ ወይ ካብቶም ንዕኡ ብእምነት ክናብይዎ ሓደራ እምነት ዝተነብረሎም ሰባት እንድሕር ኮይኑ ንኣብነት ናይ መንግስቲ ጣልቃ ኣትዩ ነዚ ቆልዓ እዚ ንግዚኡ ኣብ ውሑስ ቦታ ንክወስዶ፣ ንክውሰድ ይከኣል ይኸውን ማለት እዩ። እንተ ደኣ ኖ ንግዚኡ ስጋዕ ክንድዚ ኣብ ሓደጋ ነቲ ቆልዓ ዘእቱ፣ ናይቲ ቆልዓ ኩነታት ኣብ ሓደጋ ዘእቱ ወይ እውን ነቲ ቆልዓ ውሕስነት ውሕስነት ናይቲ ቆልዓ ኣብ ዋጋ ዕዳጋ ዘእቱ ነገር የለን፣ ግን ከዓ ፀገም ኣሎ ኢሎም ሓሲቦም ከዓ ቆልዓ ምስ ስድርኡ እናሃለወ እቲ መፅናዕቲ ክካየድ ይኽእል ማለት እዩ። ስለዚ እቲ መፅናዕቲ ክጅመር ከሎ ሽዑ ንኩሉ ነቲ ምስቲ ቆልዓ ብዛዕባ እቲ ቆልዓ ኣፍልጦ ኣለዎም ዝበሃሉ ካብ ወለዲ ጀሚርካ ቤት ትምህርቲ፣ ዶክተር፣ ካልእ ፖሊስ እውን ናቱ ምፅራያት ይገብር ማለት እዩ። እቲ ቆልዓ ከዓ ብዓብዩ ባዕሉ እቲ ቆልዓ ማለት እዩ። እዚኦም ኩሎም ንካልኦት ምስኣቶም ርክብ ኣለዎም ዝበሃል፣ ምስቶም ስድራ ወይ እውን ምስቲ ቆልዓ ርክብ ኣለዎም ዝበሃል ትካላት ከዓኒ ሓበሬታ ተኣኪቡ ኣብ መጨረሻ ሽዑ ኦኬ እሞ በዚ ንሕና ዝገበርናዮ ምፅራይ የስ ፀገም ኣሎ፣ ግን እዚ ፀገም እዚ ክእለ ዝኽእል ፀገም እዩ። እዚ ስድራ እዚ ኣብ ከምዚ ሕፅረት ኣለዎ። ስለዚ ብከምዚ ብከምዚ መንገዲ እንድሕር ደኣ ተሓጊዞም እዞም ስድራ እዚኦም ናብ ንቡር ክምለሱ ይኽእሉ እዮም ኢሎም እንድሕር ኣሚኖም እቲ ቆልዓ ስቲል ምስ ስድርኡ እናሃለወ ነቶም ስድራ ሓገዝ ተገይሩሎም ነቲ ኩነታት ናብ ንቡር ክምለስ ወይ ከዓኒ እቲ ኣብቲ ቆልዓ ኣንፀላልዩ ዘሎ ወይ እውን እቲ ዘሎ ሃጓፋት ንክማላእ እቲ መንግስቲ ወይ እቲ ምምሕዳር እቲ ሓለዋ ቆልዑ ንበሎ ወይ እውን እቶም ፋሚሊ ሳፖርት ንብሎም ዘለና ናብኦም ተመሊሱ ክሕገዙ ይኽእሉ እቶም ስድራ ማለት እዩ። ኖ እዚ ኩነታት እዚ ናይ ብሓቂ ኣዝዩ ኣስጋኢ እዩ ነዚ ቆልዓ እዚ። እዚ ቆልዓ እዚ ከዓኒ እዞም ስድራ እዚኦም ከዓኒ ነዚ ቆልዓ እዚ ንክናብዩ ዓቕሚ የብሎምን፣ ክእለት የብሎምን። እቲ ኩነታት እውን ብቐሊሉ ክመሓየሽ ዝኽእል ነገር ኣይኮነን። እዚ ቆልዓ እዚ ከዓኒ እንድሕር ደኣ ኣብኡ ገዲፍናዮ ወይ እውን ምስኦም እንድሕር ቀፂሉ እዚ ቆልዓ እዚ ክህሰዩ ሃስያ ክበፅሖ ይኽእል እዩ ወይ እውን ኦልሬዲ ሃስያ በፂሕዎ እዩ ኢሉ እንድሕር ተኣሚኑ፣ ሕጂ ትራሽሆልድ ኣሎ ሓደ መምዘኒ ማለት እዩ። ስለዚ እንድሕር ደኣ ነዚ መምዘኒ እዚ እንድሕር ደኣ ኣማሊኡ እቲ ኩነታት ኮይኑ ደን እቲ ምምሕዳር እንታይ ክብል ይኽእል? ኦኬ ስለዚ ኣማራፂ የብልናን፣ እንታይ ደኣ እዚ ቆልዓ እዚ ካብዞም ስድራ እዚኦም ተወሲዱ ብካልኦት ክእለ ኣብ ዝሓሸ ቦታ ኣብ ውሑስ ቦታ ከይዱ ኣልያ ክግበረሉ ማለት እዩ። ኣገዳሲ እንድሕር ኢሉ ሓሲቡ ከዓኒ ናብ ቤት ፍርዲ ይኸይድ እቲ ጉዳይ ማለት እዩ። ሕጂ እዚ ክልተ ነገር እዩ። ሓደ ከምዚ ኢሚድየት ወይ ከዓኒ ሽዑን ሽዑን ዝውሰድ ኣይኮነን እዩ። ኣሎ ኢሉ እንድሕር ተኣሚኑ ኦልሬዲ እቲ ቆልዓ ካብቲ ስድራ ተወሲዱ ክኸውን ይኽእል እዩ። ብድሕሪኡ እቲ ምፅራይ ይኸይድ። ኖ ንግዚኡ ብዙሕ ዘፀግም ነገር የለን። ካብዚ ዘለና ሓበሬታ ወይ ስካዕ እዚ ዘለናዮ ደረጃ ዘሎ ዘለና ዝኣከብናዮ ኣፍልጦ ወይ ዘሎ ሓበሬታ ናብኡ ዘብፅሕ ነገር ኣይኮነን። ንቐፃሊ ኣፃሪና ማለት እዩ፣ ኣመሓይሽ ኩሉ ነገር ኣፃሪና ንሪኦ ጉዳይ ኢሎም እንድሕር ሓሲቦም ከዓኒ ከምዚ ክብሎ ዝፀናሕኩ ከይፀንሕ እሞ ደሓር ኣብቲ ናቶም መፅናዕቲ ምስ ወድኡ ሽዑ ኦኬ እሞ ንሕና እዚ ቆልዓ እዚ ምስ ስድርኡ ክቕፅል ኣይክእልን እዩ ወይ እውን ስድራ እዚኦም ዓቕሚ የብሎምን ተባሂሉ ናብ ቤት ፍርዲ ይኸይድ ማለት እዩ። እዚ ከዓ ኣዝዩ ዝተሓላለኸ ነዊሕ መስርሕ እዩ። ስድራ ደን እታ ድበልክያ ዓንተወይ እቶም ስድራ ናቶም ጠበቃ ይህልዎም፣ እቲኦም ምምሕዳር እውን ናቶም ጠበቃ ይህልዎም። ናብ ቤት ፍርዲ ቀሪቡ እቲ ጉዳይ ከዓኒ ድሕሪ ክንደይ ውረድ ደይብ ከዓ እቲ ቤት ፍርዲ ከዓኒ በቲ ቀሪብሉ ዘሎ ኤቪደንስ ኣብ ሓደ ማዕልቦ ይበፅሕ ማለት እዩ። ግን ክንፈልጦ ዘለና ዋላ እቲ ቤት ፍርዲ እውን ነቶም ሓለዋ ቆልዑ እንታይ ፈቲንኩም ነዚ ኩነታት እዚ ንክመሓየሽ ወይ እውን እዞም ስድራ እዚኦም ዓቕሚ ኣጥርዮም ነዚ ቆልዓ እዚ ብግቡእ ንክሕዝዎ እንታይ እንታይ ተፈቲኑ እምበር እንዳጎየ ይኮኑን ዝሓዙ ሒዞም ዝኸዱ ናብኡ። ብቅድሚኡ ብዙሕ ነገራት ክፍተን ኣለዎ። ነቲ ስድራ ነቲ ናቱ ዓቕሚ ኣመሓይሹ ነዚ ቆልዓ እዚ ዝበቅዕ ኣልያ ክገብረሉ ማለት እዩ፣ ክሕግዝዎ ክኽእሉ ኣለዎም ወይ እውን ካልእ ኣማራፂታት ማለት እዩ ክፈጥሩ ክኽእሉ ኣለዎም። ንኣብነት እንድሕር ኣቦን ኣደን ነንበይኖም ነብሩሎም ኮይኖም እንድሕር ደኣ ኣደ ኮይና እታ ፀገም ኮይና ደላ ዝተፈላለየ ምክንያት ናብ ኣቦ ክኸዱ ይኽእሉ እዮም ማለት እዩ። ወይ ቤተሰብ። እያ ወይ ቤተሰብ እንድሕር ኣሎ ኮይኑ ምስቶም ቆልዑ ፅቡቅ ዝምድና ዘለዎ ቤተሰብ እንድሕር ኣሎ ኮይኑ እውን ናብ ቤተሰብ ክኸዱ ይኽእሉ እዮም። ስለዚ ብዙሕ ነገራት እዮም ዝፍትኑ ኣብ መንጎ ማለት እዩ። እዚ ኩሉ እንድሕር ደኣ ተፀንቂቑ እሞ ኣማራፂ የለን እንድሕር ተባሂሉ ጥራሕ ሽዑ ቤት ፍርዲ በቲ ዘሎ ኤቪደንስ እቲ ናቱ ፍርዲ ዝህብ ማለት እዩ። ሕጂ ኣብዚ ሕጂ ክንፈልጦ ዘለና እቲ ቤት ፍርዲ ናቱ ብይን ክህብ እንከሎ ዝተፈላለየ ዓይነት ውፅኢታት ክህሉ ይኽእል እዩ ማለት እዩ። ሓደ ካብኡ ኬር ኦርደር ንብሎ ማለት እዩ ብዓዲ እንግሊዝ። ሕጂ ኬር ኦርደር ማለት ሓደ ውሳኔ ብቤት ፍርዲ እዚ ቆልዓ እዚ ኣብ ትሕቲ መንግስቲ፣ ዕቑባ መንግስቲ ንኽዓቢ ማለት እዩ። ሕጂ ኣብዚኣ እታ ፓረንታል ሪስፖንሲቢሊቲ ትብል ዝነበረት ዓንተወይ ኣገዳሲት ማለት እዩ። እታ ናይ ወለዲ መሰልን ግቡእን ኢልና ምሽ ዲፋይን ጌርናያ፣ ኣደ መዓስ ህልዋ፣ ኣቦ መዓስ ህልዎ ንብል ነርና። እዚኣ እንታይ ዝብል ዘሎ እቲ ቤት ፍርዲ፣ እንድሕር ደኣ ኬር ኦርደር እንድሕር ደኣ ኮይኑ እቲ ውፅኢት፣ ኦኬ፣ እዚ ቆልዓ እዚ እታ ሓላፍነት ናይ ወለዲ ጥራሕ ዝነበረሲ እቶም ምምሕዳር ከዓ ምሳኻ ማዕረ ሼር ሓላፍነት፣ እኳ ደኣ ኣብ ገለገለ ጉዳያት ክልቴኻ ዘይትሰማምዓሉ ንሳቶም ዝለዓለ ኢድ ይህልዎም ማለት እዩ። ስለዚ እዚ ብቤት ፍርዲ ሲ ወለዲ ኮይኖም ማለት እዩ ከማኻ። ሕጂ ኣብዚ ሽዕኡ ኣበይ ይቕመጥ፣ ኣበይ ይኸይድ፣ ኣበይ ይመሃር፣ ኩሉ ነገር ንዓኻ ኮንሳልት ይገብሩ እዮም። ናትካ ርእይቶ ክስማዕ ኣለዎ። ግን ኣብ ዘይትሰማምዓሉ ጉዳይ፣ ክልቴኻ ኣብ ዘይትሰማምዓሉ ግን እሳቶም እቲ ውሳኔ ይወስዱ ማለት እዩ። ስለዚ እዚኣ እታ ኬር ኦርደር ትበሃል ማለት እዩ። ካልእ እንድሕር ቶም ቆልዑ ንኣሽቱ ኮይኖም፣ ሕጂ ብዓዲ እንግሊዝ ንኣብነት እንድሕር ህፃናት እንድሕር ኮይኖም እሞ እቲ ናብ ወለዲ ናይ ምምላስ ተኽእሎ እንድሕር ፀቢብ ኮይኑ፣ እቶም ወለዲ ዓቕሚ ጥርዮም ተሓጊዞም ነዞም ቆልዑ እዚኦም ወይ ነዚ ቆልዓ እዚ ከዕብዩ ዘሎ ተኽእሎ እንድሕር ደኣ ፀቢብ ኮይኑ ወይ እውን ግዜ ክወስድ ይኽእል እዩ። እዚ ነቶም ቆልዑ ሲ ነዊሕ ግዜ ክፅበዩ ይክእሉን እዮም ስጋዕ እዞም ስድራ እዚኦም ኣብ ንቡር ዝምለሱ እንድሕር ተባሂሉ፣ ንኣብነት ናይ ኣዶፕሽን ኦርደር እውን ክህብ ይኽእል እዩ ቤት ፍርዲ ማለት እዩ። ሕጂ ኣዶፕሽን ኦርደር ማለት ሕጂ እቲ ቆልዓ ሞግዚትነት ንክወሃብ ማለት እዩ። ያ፣ ስለዚ ሞግዚትነት እንድሕር ደኣ ተዋሂቡ እቲ ቆልዓ፣ ሕጂ ኣብዚኣ ከዓ እንታይ ትኸውን? ዓንተወይ እታ ናህና ፓረንታል ሪስፖንሲቢሊቲ ምስቶም ምምሕዳር ወይ ምስቶም ሓለዋ ቆልዑ ሰርቪስስ ንካፈላ ነርና። ሕጂ ግን ናህና ቶታሊ ትጠፍእ ኮምፕሊትሊ። ንሕና ናይ ስጋ ወለዱ ደኣ እምበር እቶም ወለዲ ዝኾነ መሰል ወይ ግቡእ የብልናን ማለት እዩ። ምርኣይ ገለ ግን ይፍቀድ፣ የርእዩኻ እዮም ምናልባት ኩሉ ግዜ። ሕጂ ክትበፅሖ ገለ ጥራሕ ማለት ሓደገኛ ክሳብ ዘይኮንካ ማለት መስለኒ። ሕጂ እወ፣ ኣብታ ኬር ኦርደር እንድሕር ኮይና እሞ እቶም ቆልዑ እንድሕር ደኣ ናብ ፎስተር፣ ናብ ክእለዩ እንድሕር ተወሲዶም፣ እቲ ኬር ኦርደር እንድሕር ኮይኑ ስቲል ፓረንት ኢኻ። እቲ ምርኣይ ኣሎ፣ እቲ ምብፃሕ ኣሎ፣ ከከም ኩነታቱ ናይቲ ጉዳይ። ኣብነት እንድሕር ደኣ ንስኻ ነቶም ቆልዑ እቲኦም በይንኻ እሙን ሰብ ኣይኮንካን፣ ሓደጋ ክትውድቀሎም ትኽእል ኢኻ፣ ክትሃስዮም ትኽእል ኢኻ ተባሂሉ፣ ኣብ ሓለዋ ኣብ ዘለዎ ግዜ ክትሪኦም ትኽእል ትኸውን ማለት እዩ። ኮንታክት ሰንተር ገይሮም ማለት እዩ። እወ፣ እንዳተሓለኻ ትሪኦም ማለት እዩ። እንድሕር ደኣ ኖ፣ ኢትስ ኦኬ፣ ብዙሕ ክሳዕ ክንድኡ ኣይኮነን ተባሂሉ ከዓኒ ካብቲ ኮንታክት ሰንተር ወፂኡ ከዓ ናብ ነፃ ዝኾነ ኣብ እቲ ኮሚኒቲ ማለት እዩ። ኣብ ቅድሚ ህዝቢ ዘለዎ ኣብ ናይ ኩዕሾ ድዩ፣ ኣብ ናይ ሾፒንግ ኤርያ ድዩ፣ ኣብ ገለ ድዩ ክትሪኦም ትኽእል ማለት እዩ። ካብኡ ሓሊፉ እንዳዓበዩ ምስ ከዱ እሞ ናትካ ምምሕያሻት እንዳረኣየት ምምሕዳር እንድሕር ደኣ ኖ፣ ኮምፕሊትሊ ሰብ እዚ ሴፍ እዩ እንድሕር ተባሂልካ ከዓኒ ኣብ ገዛ እውን ዝመፁ ደረጃ እውን ክምበፃሕ ይከኣል ይኸውን ማለት እዩ። ክበፅሑኻ ምስኻ ክሓድሩ ወይ ገለ እቲ ዕድመ እንዳወሰኹ ምስ ከዱ እውን ማለት እዩ። እንድሕር ደኣ ኣብቲ ናይ ኣዶፕሽን ናይ ሞግዚትነት እንድሕር ኮይኑ ግን ዋላ እውን ኣይ ቲንክ ሎሚ ምናልባት እቲ ሕጊ እንዳተቐየረ ስለ ዝኸይድ፣ ምናልባት ምምሕያሻ ስለ ዝግበረሉ፣ ዝኾነ ኮንታክት ካበይ ከም ዝመፁ መን ምዃኖም ገለ ክፈልጡ ክፈልጡ ያ። ቀደም ከማንሲ ኣይንገሮምን እዩ ነይሩ ማለት እዩ። ጀስት ሰም ወለዶም ከም ምዃኖም ዝዓይነቱ እዩ ማለት እዩ። ግን እቲ ቆልዓ እንድሕር ኦረዲ እንድሕር ደኣ ልቢ ዘለዎ ወዲ 2 ዓመት 3 ዓመት እንድሕር ኮይኑ ሲ ኦረዲ ሂ ኖውስ ካብቲ ናቱ ወለዲ ተወሲዱ ኣብ ካልእ ከም ዘሎ ማለት እዩ። ስለዚ በቲ ናቱ ዕድመ፣ በቲ ናቱ ናይ ደረጃ ዕቤት ንርድኢት እቲ ታሪክ ይንገሮ ማለት እዩ። እንተደይ ኮይኑ እቲ ናይ ሌተር ኮንታክት ብደብዳቤ ብገለ ክህሉ ክእል እምበር ብኣካል ኣይትሪኦምን ኢኻ ማለት እዩ። ካልእ ንኣብነት ብዙሕ ዓይነት ውሳኔታት ኣሎ ማለት እዩ። ሓደ ካብኡ እቲ ሽሙ ረሲዐ ኣለኹ፣ እንተደይ ኮይኑ እቲ ቆልዓ ኣብ ገዛ እናሃለወ ግን እቶም ሶሻል ሰርቪስስ እንዳመፁ ክከታተልዎ እውን እቲ ቤት ፍርዲ ክገብር ይኽእል እዩ ማለት እዩ። ንሓደ ዓመት ዝኸውን ኣብ ገዛ እንዳመፁ ይከታተልዎ፣ ከመይ ይኸይድ ኣሎ፣ ንስኻ እንታይ ተመሓይሽ ኣለኻ፣ ነገራት ከመይ ኣለዉ፣ ውሑስ ድዩ ዘሎ ነገራት እንዳመፁ ደብልዎ እውን፣ እታ ሽማ ረሲዐ ኣለኹ፣ ዓይነት ኦርደር እውን ኣሎ። ኣብቲ ህይወትካ ሲ ጣልቃ ኣለዉ ማለት እዩ። እቲ መዓልታዊ ትገብሮ ነገራት ገለ ሲ ኣብ ኩሉ ትገብሮ ስኻ እንዳመፁ ይርእይዎ። ድሓር ዓጊቦም እወ ነገራት ተመሓይሽ እዩ ኢሎም ከዓ ኢዶም ይስእሉ ማለት እዩ። እቲ ኦርደር የብቅዕ ማለት እዩ። ስለዚ እዚ ንብሎ ዘለና ዝበሃብ ውሳኔ እቲ ፓረንታል ሬስፖንሲቢሊቲ ሼር ምግባር ወይ ከዓ ምሳኻ ምምፃእ እቶም ሶሻል ሰርቪስስ እዚ ቆልዓ እዚ ፅጋዕ 18 ዝኸውን ሓቢርካ ኣለካ ብሓንሳእ ማለት እዩ። ሜንከ እኳ ደኣ እሳቶም ዝዓበየ ኢድ ኣለዎም ማለት እዩ። ያ ግን እዚ ክንብል ከለና ሕጂ እቲ ሓደ ክንፈልጦ ዘለና እቲ መስርሕ ኣዝዩ ኣህላኺ ኣዝዩ ነዊሕ ዋላ እቶም ሶሻል ሰርቪስስ እውን ናይ ግድን ኮይንዎም ናይቲ ቆልዓ ነቲ ቆልዓ ዘርብሕ ነገር እዚ ኢሎም ስለ ዝኣምንዮም እምበር ከምኡ ክገብሩ ድሌት ዘለዎም ኣይኮኑን። ያ ደቅኻ ክሕድጎካ ዝደልዩስ ኣይኮኑን። ያ ኣይኮነን ስርሖም። እቲ ሰብ ትርድኢቱ ከምኡ እዩ እምበሪ ከምኡ ኣይኮነን። ሕጂ እቲ ክንፈልጦ ዘለና ኣነን ከማይን ወይ ከም ዕቑቢትን ከማና ስድራ ኢና። ናይ እቲ ሶሻል ወርከር ዝበሃል ሲ ከማኻ ሰብ እዩ፣ ከማኻ በዓል ስድራ ቆልዑ እዩ። ስለዚ ናይ ህይወት ግዜ ኮይኑ ንስኻ ብገለ ምክንያት ሓደ ነገር ወዲቕካ ኣለኻ፣ ንሳቶም እውን ፅባሕ ንግሆ ሰባት እዮም፣ ገለ ነገር እንድሕር ገይሮም ደስ እዮም ከማኻ ሕጊ ማለት እዩ። ስለዚ ብቐሊሉ ዝወስድዎ ውሳኔ ወይ እውን ብቐሊሉ ዝገብርዎ ነገር ኣይኮነን። ስለዚ ናትና ምትሕብባር፣ ናትና ድልውነት ንክንቅየር፣ ናትና ድልውነት ንክንመሃር፣ ሕፅረታትና ኣለሊና እዝን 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 እወ ከምዚ ነይሩ ከምዚ ኮይኑ እዚ ከዓ ከምዚ ክገብር እየ፣ እንድሕር ከምዚ ሓጊዝኩምኒ ኣነ እውን ከምዚ ክገብር እየ፣ እዚ ክገብር ቅሩብ እየ ክንብል ደኣ እዩ ዘለና እምበር እንድሕር ደኣ ኣብ ምትህልላኽን ኣብ ኣቲና ግን ንኩሉ ኣየርብሕን እዩ ማለት እዩ። ነቲ ቆልዓ ብዓብኡ ከዓ ነቲ ቆልዓ ኣየርብሕን፣ ፍታሕ እውን ኣየምፅእን ማለት እዩ። እሞ እታ ሰዓት ስለ ዝኸደት እቲ ዕላል ምቁር እዩ፣ ኣገዳስን እዩ። ሕብረተሰብና ከዓ ንክመሃረሉ ንደልዮ ነገራት ስለ ዝኾነ እቲ ሕቶታትና እኳ ኩሉ ኣይሓተትናልካ ፀጋይ ሓወይ፣ ኣም ሹር ተኽኢልና ከም ፓርት 2 ገርና ከዓ ክንምለስ ኢና። ክቡራት ተዓዘብትና ሎሚ ምሸት ናይ ቴሌፎን ላይን የብልናን። እቲ ንክትሰምዕዎ ሕፅር ዝበለ ክኾነልኩም ኢና ሰዓትን ፈረቓን ንገብሮ። ንሎም ምሸት ኣብዚኣ ክንውድእ ኢና። ኣጠቕለል ኣቢልካ ዓቕበ ተደሊኻ ወይ ፀጋይ ክትብልዎ ነገር ተልይኩም ክትብሉና ትኽእሉ ኢኹም። ኣነ ግን ብፅቡቅ ምሸት ኢና ምሲና የቐንየልና ንክቡራት ተዓዘብትና ንክልቴኹም ከዓ ዕቕቢትን ፀጋይ ሓወይን ነቲ ድሃብኩምና ናትኩም ተመክሮ የቐንየለይ ክብል ደሊ ብሽመይን ብሽም ተዓዘብቲ ማህፀንን ማሕበር ማህፀንን። Thank you, thank you፣ የቐንየልና። ኣብ መጨረሻ ምናልባት ፍርቂ ደቂቕ ትኸውን እዘን ዝበልካና ናይ መጨረሻ ማለት እዩ። በደል እንተጋጢሙ ባዕልኻ ክትነግር ትኽእል፣ ምኻል ስኢነ ወደይ ወይ ወድኻ ክነግር ይኽእል፣ ዳይሬክትሊ እያ ትኸውን ዘላ። ስለዚ እሞ ደሓን እንድሕሪ ኮይኑ ኣብ ገዛ እንዳተሓገዘ ምናልባት ኣብ ሽወደን ማለት እዩ ኣብ ገዝኡ ከሎ ተሓገዝ ክኸውን ይኽእል እዩ። ከምዛ ዝበላ ነፃ ትበሃል እዚኣ ወይ ድማ ፍቓድካ ዘለታ ትበሃል፣ ንክልቲኣኻ ትተሓጋገዝ። ንኣብነት ብመስተ ተሰኒፉ ብድራግ ገለ ክኸውን ይኽእል እዩ። ወለዲ እንድሕር ደኣ ባዕሎም ኣመልኪቶም ወይ እቲ ቆልዓ እሞ ዘየስግአ እንተ ደኣ ኮይኑ ማለት እዩ። ካልእ እታ ካልኣይቲ ስቴፕ ከዓ እንታይ እያ? እንድሕር ደኣ ዓመፅ ቁሩብ ሓደገኛ ኮይኑ ካብ ገዛ ምእላይ ኣሎ። ኣብ ካብ ገዛ ምእላይ ናይቲ ቆልዓ ከማነይ ብዙሓት ወለዲ ንኣብነት ኣብዚ ከባቢና ዘለና ኣብ ሽወደን ፍቓድ የፍቅዱ እዮም፣ እወ ኣይንኽእላና ወይ ሓደጋ እያ ኢሎም ክልቲአን እዚአን ብፍቓድ ገብርወን እዮም። እታ ሳልሰይቲ ዝበላ ፀጋይ ኤመርጀንሲ ትበሃል ኣላ። ዝኾነ ከይፅናዕኻ ቅድም ኣብ ውሕስ ቦታ ትገብሮ፣ እንድሕር ደኣ ገለ ትጠርጠራ ተኮይኑ ብድሕሪኡ መፅናዕቲ ትወስድ። ምክንያቱ ህይወት ክትቅፅል ስለ ዘለዋ ዓንተ ወይ ነጊርና ነይሩ። ሰብ ክነብር መሰል ኣለዎ ህይወቱ ክቕፅል ስለ ዝኾነት ብድሕሪኡ መፅናዕቲ ግበር፣ ክቕፅዑ ይኽእሉ እዮም። ቤት ፍርዲ ግን ኣሎ እዩ። ካብ ገዛ እንተወፂኦም ስድራ ይፍተው ኣይፍተው ቤት ፍርዲ ይርኢ እዩ። ወላ ይፍተው ወላ ብግዴታ ትኾን ማለት እዩ። ኣብ መጨረሻ ኣብ ሽወደን ኢንስፔክት ዝገብሩ ኣለዉ ነፃ ጉዳያት ነዚ ዘፅንዑ ግቡእ ኮይዱ ዶ እዚ መፅናዕቲ እቲ መስርሕ ኣይከደን ተባሂሎም ወኪል ህዝቢ ዝበሃሉ ዘፅንዑ ነዚ መስርሕ ከዓ ኣለዉ እዮም። ክትፈርሑ ኣይግባኣኩምን እዩ። ካብቲ መንግስታዊ ኣካል ማለት እዩ ቆልዓ ንኸይዕመፅ ከምቲ ድላይኩም ክዕንብብ ዝግበር እዩ። ኣነ ከምኡ እየ ዝመኽረኩም ማለት እዩ። የቐንየልና ፀግሽ፣ ፅቡቕ ምኽሪ ኢኻ ትመኽረና ኣምሲኻ። Thank you ስሻ ሓፍተይ። የቐንየልና። ብሩኽ ምሸት ክቡራት ተዓዘብቲ፣ ኣብዚኣ ክንፋነወኩም። የቐንየልና። Thank you. Thank you, thank you.